I'm very excited for this. It's always exciting when we do a language that we've never featured in a video before. So this is pretty interesting. Yeah. So we'll start off, and you guys can introduce yourselves, and then we'll get going. So you can go ahead first. So my name is Luam Thomas, and ካብ ኤርትራ እየ። ኣብ ስዑዲ ተወሊደ፣ ግን መበቆለይ ካብ ኤርትራ እዩ። Hi there, my name is Khalid and I'm from Al Iraq. I would like to give a shout out to Mariam because she is the one who told me about Bahadur's channel. Thank you for. I hope that she's watching that. She's probably. I'm sure she is. Yeah, she's definitely, she's gonna watch at some point. Okay, perfect. So we'll start off. We'll do the words, and then at the end we're gonna do a couple of sentences. መንዲል። መንዲል, tissue. Yeah. That's easy one. Yeah. I'm anticipating the hard ones. Yeah, there's a few that might be a little bit complicated, but yeah, there's some easy ones too. Okay. Sounds good. ምፍታሕ። መፍትሕ, key. Yes, that's right. You got it. That is so interesting. በርሚል። A barrel. Yeah. Also a በርሚል in Arabic. Wow. Oh, you guys are good. This is So far, so good. Yeah, we did our homework. Yeah, you gotta get stuck on something at some point. Well, yeah, there's some that I think. Don't worry, we'll get to it. We'll get to it. Sooner or later. Okay. 50. Say it again. 50. I don't know. 50. But it would be different. That's, Yeah. The first letter, I think it's like pronounced differently. It's a number. In our language. So that, you can use that as a hint. 50? Like 50? Yes. Really? Exactly. Oh. Yeah. So with us would be 50. 50. Yeah. So it's a little bit similarities there. This is a little bit ironic because خمسة in Arabic is five. Oh, really? Yeah. Oh my goodness. Interesting. Cool. So this is like, some of these words are tricky in that sense. Yeah. Which you, yeah. But Interesting. Okay. Yeah. So I believe that you don't say خ, but you say ه. ه, yeah. Instead. It's like right in the throat there. ዓመት። Again, please. ዓመት። ዓመት. A pillar? No. ዓመት. With عين. No. Can you spell it? Well, you can see, like, this is how it would be pronounced. Okay. Pronounced in Arabic. Yes, in Arabic, yes, there is an عين. But that's like you're asking her, the alphabet is different, right? I'm trying to analyze the word. How about like a hint? So it's not like days, weeks, or anything like that, but it's Something related to time? To time, yeah. Interesting. ዝኸበርኩምን ዝኸበርክንን ተኸታተልቲ ሆርን ኦፍ ኣፍሪካ ቲቪ፣ ከመይ ቀኒኹም? ዝሓለፋ ሰለስተ ኣዋርሕ ገለ 10 መደባት ብቋንቋ ዓረብ ኣቕሪበ ነይረ። ብዙሓት ከዓ ተኸታተልቲ ሆርን ኦፍ ኣፍሪካ ቲቪ ብዛዕባ እቲ ብቋንቋ ትግርኛ ዘቕርቦ ዝነበርኩ መደባት ብዛዕባኡ ብዙሕ ሕቶታት ኣቕሪቦም ስለ ዝነበሩ፣ ኣነ ብስራሕ ይኹን ወይ ከዓ ብመገሸታት ግዜ ኣይረኸብኩን ደኣ እምበር፣ እቲ ብትግርኛ ዘቕርቦ ዝነበርኩ መደባት ኣይቋረፅን፣ ክቕፅሎ ከዓ እዩ። ሎሚ ሓድሽ መደብ ምስቲ ኩነታት ዝኸይድ ሒዘ ቀሪበ ኣለኹ። እሱ ከዓ ኣብቲ ኣርእስቲ ከምቲ ዝረኣኹሞ ሓድሽ ፖለቲካዊ ማለት ውድድር ኣብ መንጎ ደገፍትን ተቃወምትን ዝብል ብዛዕባ እዚ ውድድር ከዓ መን ይቕድም ዝብል ሕጂ ቋንቋ ዓረብ ምዝራብ፣ ብዛዕባ ቋንቋ ዓረብ ሕጂ ዝርእዮ ዝነበርኩ ብዛዕባኡ ማለት መደብ ከቕርብ እየ። በቲ ዝተዓዘብክዎ ከዓ ገለ ሰለስተ ወይ ኣርባዕተ ኣርቲክል ኣብቲ ፌስቡክ ብቋንቋ ዓረብ ኣቕሪበ ነይረ። ብትግርኛ ከዓ ፈቲነ ነይረ ክትርጉሞ። ምዕባለታት ሕጂ ብፍላይ ከዓ ኣብዚ ካብ ሓድሽ ዓመት ጀሚሩ 2023 ንከታተሎ ዘሎና ወይ ከዓ ኣነ ብቐጥታ ከዓ ኩሉ ዝከታተሎ ስለ ዝኾንኩ፣ እንታይ ሓድሽ ተረኪቡ እዚ ሕጂ ኩሉ ዝቐርብ ዘሎ መደባት እንታይ እዩ፣ እንታይ ዝዓለመ ገለ ዝብል ሕቶታት ቀሪቡ ነይሩ። ብዛዕባኡ ከዓ ርእይቶይ ክቐርብ፣ መደባት ዘይኮነስ ቋንቋ ዓረብ ክገልፆ ነይረ፣ ብፅሑፍ ከዓ ክገልፆ ነይረ። ግና እቲ ሎሚ ብቋንቋ ትግርኛ ዘቕርቦ፣ ብዙሓት ኣለዉ ሕጂ፣ ተደናጊሮም ክብል ኣይኽእልን እየ፣ ግና ቋንቋ ዓረብ ስለ ዘይክእሉ እቲ ብቋንቋ ዓረብ ዘቕርቦ ዝነበርኩ ብፍላይ ከዓ ስእልታት ክርእዩ ከለዉ፣ ገለ ገሪምዎም ኣብርሃልናሲ እንታይ እዚ ነዚኦም፣ ተቃወምቲ ይኹኑ ወይ ከዓ ደገፍቲ ኢና ዝብሉ ንዕኦም ዲኻ ሕጂ ክተላልዮም ወይ ከዓ ንዕኦም ክትድግፍ ዲኻ ተቕርቦ ዘለኻ ዝብል፣ ብፍላይ ከዓ እቲ መደብ ብዛዕባ ጋዜጠኛ ዩሱፍ ቦሊሲ ኤርትራዊ ከዓ ቀደም ኣብ ህግደፍ ከም ናይ ኣሰናዳኢ ናይ ሕድሪ ዝሰርሕ ዝነበረ ብዙሕ ከዓ መደባት ብቋንቋ ዓረብ ኣብ ኤሪትሪያ ኣልሓዲሳ ይኹን ብትግርኛ ይኹን ይቕርብ ዝነበረ ሰብ ኩሉ ዝፈልጦ ሰብ እዩ ማለት፣ ኤርትራውያን ብፍላይ ከዓ ዝፈልጡ። 2012 ኣብ ስዊስ ከዓ ዕቑባ ሓቲቱ ኣብኡ ተሪፉ። ኣነ ሕጂ ብዛዕባ እዚ፣ ብፍላይ ብኣካል ስለ ዘይፈልጦ ብዙሕ ኣይተገደስኩን። ከታተሎ ነረ እቲ ፅሑፋት ናቱ፣ እቲ ኣክቲቪቲ ናቱ ከዓ ሓደ ዓቕሚ ዘለዎ ጋዜጠኛ እኳ እዩ፣ ብቋንቋ ዓረብ ይኹን ብትግርኛ ይኹን፣ ወዲ ስዉእ ከዓ እዩ። ልዕሊ ኩሉ ከምቲ ዘንበብክዎ። ግና እዚ ሕጂ ንሱ ድሒ ገለ ዓመት ወይ 2 ዓመት፣ ብዙሕ ማለት፣ ብፅሑፍ ይኹን ኣነ ተኸታተለዮ ክብል ኣይኽእልን። ግና ኣብቲ 2015፣ 16፣ ክሳብ 17፣ እዚኦም ተቃወምቲ ኢና ዝብሉ ሰልፊ ኣብቲ ቅድሚ ሰብኣዊ መሰል ናይ ዩናይትድ ኔሽን ኣብ ጂኔቫ ዘሎ ኣብኡ ጠጠው ኢሉ ምስ ረኣኽዎ፣ ስሕት ኢሉ ከዓ፣ ኣብቲ ቃለ መሕተት ከም ጋዜጠኛ፣ ፍሉጥ ጋዜጠኛ ስለ ዝኾነ ኣብ ኤርትራ ስለ ዝነበረ ብዙሓት ይዕድምዎ ነይሮም። ሓደ ካብቲ ንሱ ዘቕረቦ ቃለ መሕተት ወይ ከዓ እቲ ኣነ ዝረኣኽዎ ኣብኡ ከዓ ቁሩብ ኣይረሳዕኩን፣ ግና ካብቲ ዝእክቦ ዝነበርኩ ማለት ማቴርያል 2017 ሓንቲ ማዕከን ኣላ፣ ወጠን ትበሃል፣ ሰለስተ ፊደላት ዝሓዘት ወጠን ኣብ ኣውስትራልያ ትፍኖ መስለኒ፣ ማዕከን ዜና ኤርትራውያን ዘካይድዎ። ኣብኣ ኣነ ማለት ዘቕረቦ መደብ፣ ርእይትኡ ስለ ዝኾነ ከዓ ሰብ ዝኽልክሎ የለን። ማለት እቲ ሕጂ መፀዋዕታ ገይሩ ናይ ሁማን ራይት ዶ ናይ ማዕከናት ዜና ብዓለም ዘሎ ክሰምዑና ኣለዎም፣ ማለት ኤርትራውያን ተወፂዖም ኣብ ማእሰርቲ ዘለዉ ክፍትሑ ኣለዎም ገለ ዝብል፣ ብዙሕ ማለት ብቋንቋ ዓረብ ስለ ዝኾነ ተኸታቲለ፣ ድሕሪ ከዓ ሸለል ኢለዮ ማለት ርእይትኡ ስለ ዝኾነ እንታይ ኢልካ ትምልሰሉ? ሕጂ እዚ ዝተኸታተለ ሓንቲ ኣብ ዝተፈላለየ ማለት ገለ 10 መደባት ክከታተለሉ ነይረ። ሓንቲ ናይ ንቕሎ ናይ ኣዴታት ዝብል ኣብኡ ይዋሳእ ነይሩ። ከም ተቃዋማይ ኮይኑ ማለት ኣብ ጀርመን ኣብ ኩሉ ኣብ ኣውሮፓ ኮለል ይብል ነይሩ። ግና ማለት መሰሉ እዩ። ሕጂ ግና ኣብዚ ሕጂ ካብ 2022 እቲ ውግእ ምስ ወያነ ክዛዘም ከሎ ሓደ ካብቲኦም ማለት ብጥልያን ድዩ ዋላ ብትግርኛ ኩርባ ገይሩ ዝበሃል ማለት፣ ተመሊሱ ቀይሩ ማለት እዩ። እቲ ቀደም ዝብሎ ዝነበሩ ኣይረስዑን ማለት እናፈለጦ ግና እዚ ክንድርስ እዚ ሓሊፉ ሕጂ ሓድሽ መድረኽ ኣቲና ኣሎና። ምስ ሃገርና ጠጠው ክንብል ኣሎና። ኤርትራውያን ከተባብዕ ጀሚሩ ንዓድና ክንምለስ ኣሎና፣ ወፍሪ ክንገብር ኣሎና ገለ ዝብል ፅሑፋት ምስ ረኣኹ ሕጂ ገሪሙና እዩ። እሱ በይኑ ከዓ ኣይኮነን፣ ብዙሓት ኣለዉ። እዚኦም፣ ብፍላይ ከዓ እቲኦም ኣነ ዝፈልጦም ሓደ ክልተ ኣብ ምስ ወያነ ኮይኖም ካብ ኣዲስ ኣበባ ይኹን ኣብ ጉባኤታት ዝሳተፉ ዝነበሩ እዚኦም ከዓ ቅድሚት ተሰሪዖም ሕጂ ሃገርና ምስ ሃገርና ልእላውነት ሃገር ገሊኦም ከዓ ብቋንቋ ዓረብ ዝቐርብ ኩሉ ክቡር ፕሬሲደንት ስያደት ርኢስ እናበሉ መደባት የቕርቡ ነይሮም። ኣነ ሕጂ ንዕኦም ክኽኑን ወይ ኣንጻሮም ክዛረብ ዘይኮነስ እቲ ኣርእቶ ዝበልኳ ክነስተብህል ኣሎና። ብትግረ ከዓ በዓል ኣመል ኣመሉ ይሓድግ። ሓንቲ ልሙድ ነገር ዝነበረ ይሁድ ኣይገድፎን እዩ ማለት እቲ ሓደ ገለ ነገር ሽጋራ ክትለምዳ ከለኻ ወይ ከዓ መስተ ገለ ኩሉ ከም ልሙድ ኮይኑ ሕጂ ኣነ ኢለ እዚኦም ሲ እዚ ኩሉ ዓመታት ዝገብርዎ ዝነበሩ ምንቅስቃሳት ይኹን ፖለቲካዊ ይኹን ናይ ዜናዊ ይኹን መፂኦም ሕጂ ብሃንደበታዊ ድዩ ወይ እንታይ ከመይ እንታይ ገለ ድሕሪ ባይታ ወይ ከዓ ድሕሪ መጋረጃ ዝስራሕ ዘሎ ገለ ነገራት ንሕና ዘየስተባህልናሉ እንተሎ ኢለ ከም ጋዜጠኛ ሕቶታት ሎሚ ዘይኮነስ ገለ ኣብ 10 መደባት የቕርቦ ነይረ። ንሳ ኣይኮነን ንዓ ሕጂ ስክፍታ ዝፈጥረለይ ዘሎ ግና እቲ ምሕዝነት ሳድንሊ ዝበሃል ብእንግሊዝ ማለት ከምዚ ወቅታዊ ዘይኮነስ ገለ ብመደብ ዝተሓንፀፀ ገለ ከይህሉ ኢለ ሕቶታት ኣቕርብ ነይረ ማለት እዩ። እዚኦም ከመይ ጌርካ ሕጂ 2022 ማለት ወያነ ኣብ ፕሪቶርያ ኣብቲ ናይ ኬንያ ዝተኻየደ ኣብቂዓ ክበሃል ከሎ ዕጥቃ ከተወርድ እያ ተደምሲሳ የለን ከላስ ተወዲኡ ክበሃል ከሎ ንስኻ መፂኻ ካብኡ ካብቲ ነፋሪት ወሲድካ ኣብዚ መፂኻ ኖ ኖ ኣነ ምስ ሃገረ ክትብል ከለኻ ንሱ ከምኡ ክብል መሰሉ እዩ። ፅቡቅ ከዓ ሓደ ሰብ ተጋግየ ሕጂ ከዓ ምስ ሃገረ ክኸውን ክብል ከሎ እዚ ናቱ ውሳኔ ናይ ሕርያ ናቱ ስለ ዝኾነ ብዛዕባኡ ብዙሕ ዝዛረቦ ነገር የብለይን። ግና እቲ ቀንዲ ተቐባልነት እቲ ቃላት ኩሉ ኮይተሓፅረና እሞ ቋንቋ ትግርኛ ተቐባልነት ዝረኸብዎ ካብቲኦም ደገፍቲ ናይ ሃገር ናይ ህግደፍ ናይ መንግስቲ ገለ ዝብሉ እቲ ኣልያንስ ምሕዝነት ንዓይ ከምዚ ሃንደበታዊ ኮይኑ ተርእዩ ወይ ገለ ኣሎ ብድሕሪት ዝስራሕ ዝነበረ ንሕና ክንከታተሎ ዘይንኽእል ዘይፈልጦ ከዓ ክኸውን ይኽእል እዩ። ኩሉ ነገር ፈልጥ ኢለ ዛረብ ኣይኽእል። እዚኦም ምሕዝነት ምስኦም ዘይኮነስ ቅድሚት ሰሪዕኻ እቲኦም ሕጂ ኣብ ባይታ ዝነበሩ እቲኦም ዝሰርሑ ዝነበሩ ማሕበረ ኮማትና ይኹኑ ዋላ እቲኦም ወከልቲ መንግስቲ ኢና ዝብሉ ኩሎም ማለት ንድሕሪት ገለ ኣዋርሕ ጌርና እንድዒ እንታይ ገብሩ ኣለዉ ንኦም ዝምልክቶም ግና ማለት ነዚኦም ሕጂ ቅድሚት ሰሪዕካ ብዛዕባ ንህዝቢ ንክጥርንፉ ተጋግዮም ዝነበሩ ክመልሱ ገለመለ ኢልካ ዝበሃል ዘሎ እዚ ኩሉ ኣነ ብዙሕ ትሽማ እያ ዋጋ ይሃብክዎን ግና ማለት ርእይቶ ናተይ ክንጥንቀቕ ኣሎና ማለት ካብ ድንገት ናብ ድንገት ከይትወርድ ሲ እዚኦም ሲ ሕጂ ሎሚ ከምዚ ይብሉ ኣሎ ምስ ሃገርና ኢና ምስ ሓይልታት ኢና ክቡር ፕሬሲደንት ገለ ዝብሎ ዘሎ ገለ ማለት ለውጢ እንተመፂኡ ወይ ከዓ ገለ ዝያዳ ዝኸፍል ሰብ እንተረኪቦም ኣብኡ ክኸዱ እዮም። ንቡር እዩ እዚ ማለት ካብ ስርዓት ሃይለ ስላሴ ዝነበሩ ምስ ደርጊ ከይዶም ምስ ደርጊ ዝነበረ ምስ ወያነ ከይዶም ሕጂ ከዓ ምስ ወያነ ዝነበሩ ምስ ኣብይ ኣሕመድ ከይዶም እዚ ኩሉ ማለት ከታተሎ ስለ ዝነበርና ኣብ ፖለቲካ ከዓ ሓድሽ ነገር ኣይኮነን። ሎሚ ግና እቲ ቀንዲ እዚኣ ኣርእስቲ ዝረኣኹማ ማለት ቋንቋ ዓረብ ኣቕሪበያ ነይረ መስለኒ። እዚ ውድድር ኣብ ቋንቋ ዓረብ ሕጂ ከም ታርጌት ኮይና ዘላ ብኩሉ ሸነኽ እቶም ተቃወምቲ ቋንቋ ዓረብ ከዓ ኣቕሪበዮ ነይረ። ሓደ ካብቲኦም ፍሉጣት ከዓ ጋዜጠኛ ኣሕመድ ሸሪፍ ዝበሃል 14 ዓመት ወይ 15 ዓመት ኣብ ሚኒስትሪ ዜና ከም ብቋንቋ ዓረብ ገጣማይ ከዓ እዩ። ኣብ ኩሉ ሰብ ዝፈልጦ ማለት መደባት ኣብቲ ቲቪ ኤረ ብቋንቋ ዓረብ ዘቕርብ ዝነበረ ሕጂ ገለ 10 ዓመት ወይ 12 ዓመት ይኹን ዕቑባ ሓቲቱ ኣብ ኣውስትራልያ ይነብር ኣሎ። ከም ተቃዋማይ ኮይኑ ከዓ ምስቲ ናይ እሪሳት ኣቕራቢ መደብ እዩ። ሓንሳብ ብትግርኛ ሓንሳብ ብዓረብ ሓደ ካብቲኦም መስረቲ እየ ይብል ንሱ ናይዚ ኤሪሳት ኣብ ኣሜሪካ ዘላ። ዘቕርብ እዩ። ንሱ ከዓ ሕጂ መደብ ኣቕሪቡ ነይሩ፣ ኣነ ከዓ ኮመንት ገይረ። ገለ ቁሩብ ሕጂ እቲኦም ዓረብ ዘየንብቡ ስእሉ ናቱ ምስ ረኣዩ ፅሒፎምለይ፣ "ዋ፣ ደሓን ዲኻ? እዚኦም ሕጂ ከመይ ጌርካ ኣብዚ ናት ፌስቡክ ናትካ ወይ ከዓ ኣብ ቲቪ ሆርን ኦፍ ኣፍሪካ ተቕርቦም ዘለኻ፣ ምስኦም ዲኻ ተለዊጥካ?" ገለ መለ ዝብሉ ብዙሕ፣ እዚ ኣይኮነን ሕጂ ንዑ ንሪኣክት ንክገብር ወይ መልሲ ንክህብ ዘይኮነስ፣ መብርሂ ከዓ ኣቕሪበ ነይረ ብቋንቋ ትግርኛ። እቲኦም ዓረብ ዘየንብቡ ብትግርኛ ኣንቢበ፣ እዚ ኣነሲ ኮመንት ትገብር ኣለኹ። እዚ ክነስተብህል እንታይ ይብል ነይሩ ቀደም ኣብ ቲቪ ኤረ ከሎ፣ ሕጂ ከዓ እንታይ ይብል ኣሎ ክትመዝኖ ከዓ። እቲ ናቱ ሕርያ እዩ። ንሱ ምሳኻ ክኸውን፣ ምስ መንግስቲ ክኸውን ይኽእል እዩ፣ ተቃዋማይ ክኸውን ይኽእል። እዚ ኩሉ ንዕኡ ዝምልክት እዩ። ኣነ ኣብኡ ኣትየ ማለት ኣብ ዝርዝር ኣይኣትን እየ። ግና ንሱ ሕጂ ሓንቲ ካብቲ መደባቱ ትማሊ ወይ ቅድሚ ክልተ መዓልቲ ዝተኸታተልክዎ፣ ዳሕራ ከዓ ቀዲሐ ካብኡ ከምዚ ኢሉ ዘይኮነስ ዘረብኡ ንክሰምዕ ንሰብ ከዓ ኣቕሪበዮ ነይረ። ገለ እዚኦም ተዛረብቲ ወይ ከዓ ቋንቋ ዓረብ ዝዛረቡ ኣብ ኩሉ የለውን ማለት፣ ኣብቲ ናይ ፖለቲካዊ ምንቅስቃሳት ይኹን ኣብ ናይ ማሕበራት ይኹን ኣብ ገለ ከለ ኣይሰርሑን እዮም። መደብ ጌርና ነርና ኢሉ ንሱ ማሕበር ኣለዎ ኣብቲ ምስቲኦም ብፆቱ ኣብ ኣውስትራልያ። ኣብ ኣውስትራልያ ነበርቲ ኣብ ከተማ ሜልቦርን ንበይና 6,000 ኤርትራውያን ኣለዉ ኢሉ ኣቕሪቡ ኣብቲ መደቡ። ያ መደብ ከዓ ንሽልማት እዚኣ ዖና ትበሃል ማዕከን ዜና ኣላ፣ ኣብ ዌብሳይት ኣላ ናይ ዖና ትበሃል፣ ናይ ገለ 25 ዓመት ዝገበረት ናይ ካብቲኦም ቀዳሞት ተቃወምቲ፣ ኣብ ኣውስትራልያ ማዕከናት ዜና ምስ ፈረጀት ትበሃል ንሶም ከዓ ኣለዉ፣ ካልኦት ከዓ ኣለዉ ዝመስረቱ እዮም። ሕጂ ንዕኦም ኣወርድ ክንህብ፣ ህያብ ክንገብረሎም፣ ክነተባብዖም ገለ ዝብል ኣኸባ ተገይሩ ነይሩ። ንሱ ከዓ ኣቦ መንበር ናይቲ እዚ ኣኸባ ዘዳለዉ ከምቲ ንሱ ዘቕረቦ ንሱ ኣነ ንኩሎም ማለት ኣብ ዜና ዝነጥፉ፣ ኣብ ፖለቲካ ዝነጥፉ ተቃወምቲ ይኹኑ ኩሎም ማለት ዕድመ ሰዲድናሎም፣ ግና I am very disappointed ማለት እዩ። ኣነ ቁሩብ ገሪሙኒ። ከምቲ ዝፅበዮ ዝነበርና ምስታፍ የለን። ኣብኡ ዘይኮነስ ኣብ ኩሉ ናይ ሕብረተሰብ ይኹን ናይ ፖለቲካ ይኹን ናይ ማሕበራት ይኹን የለውን። እዚኦም ሲ ኣውያት ይገብሩ ኣብ ገዝኦም ኮፍ ኢሎም፣ ቋንቋ ዓረብ ተጨፍሊቓ፣ ገለ ዝበሃል ዘሎ፣ ንሕና ከዓ ብዓረብ ኢና ንሰርሕ ዘለና፣ ኣየተባብዑናን ኢሉ ንዕኦም ክሪቲክ ንክገብር መደብ ኣቕሪቡ ነይሩ። ኣነ ከዓ ስእሉ ንሱ ዝበሎ ኣቕሪበ፣ ዳሕራ ከዓ እቲ ቀንዲ ቃላት እቲ ሊንክ ናቱ ክከታተልዎ ባዕሎም ክሰምዑ እቲኦም ዓረብ ዘንብቡ። ስለዚ ሕቶታት ተቕርቦ ዘለኻ ሕጂ ድሕሪ 50 ዓመት መፂኻ እቲኦም ኣብቲ ናትካ ውራይ ወይ ኣብዚኦም ናይ ተቃወምቲ ኢና ዝብሉ ዘይምስታፎም ነፍስኻ ክትሓትት ኣለካ ማለት እዩ። ንስኻ እቲ ጉዳይ ሎሚ ዘይኮነስ ቅድሚ 50 ዓመት ድሕሪት ተመሊስና፣ እዚ ኩሉ ፀገማት ሕጂ ዘጋንፍ ዘሎ ቋንቋ ይኹን ብሄራት ይኹን ናይ መሰል ይኹን ናይ ገለ ይኹን መበገሲኡ ካበይ እዩ? እዚ ሜዳ ኤርትራ ወይ ከዓ ህዝቢ ኤርትራ ፋሕ ዘበሎ ቀቢላታት ኣብ ገለ ኩሉ ኣብዚ ዘይ ኣብ ኣውራጃታት ዝመቐሎ መን እዩ? ኣስተብህል ኢለ ኣነ ሕጂ። ኣብቲ ኣኸባ ናይ 1969 ናይ ኣዶብሓ ተመሊስካ ካብኡ መርሚርካ እቲ ፀገም ካበይ መፂኡ ዳሕራይ ክትፈልጦ ኢኻ። ሕጂ ንካልኦት ማለት እቲኦም፣ እቲኣ ቀንዲ ዝበላ ከዓ ሕጂ ከይንዋሕኩ እዚኦም ተዛረብቲ ዓረብ ኣይሰርሑን እዮም። ወይ ከዓ ብትግርኛ ሕጂ እንድዒ እቲኣ ቋንቋ ቁሩብ ማለት ጌጋ ቃል ከይብል ክሓስብ ኣለኒ ማለት እቲ በላሻት እዮም እዚኦም ማለት ረብሓ የብሎምን። ኣውያት ጥራይ ይገብሩ ገለ ኢሉ ነቲኦም ማለት ተዛረብቲ ዓረብ እኳ እዮም ዘሎ። ዳሕራይ ከዓ ወሲኹ ኢሉ፣ ዮሃና ነዚኦም ተዛረብቲ ትግርኛ ብተግባር ሲ ሓያላት እዮም፣ ንሶም ፅቡቅ ይኸዱ ኣለዉ ገለ መለ ፅቡቅ። እሱ ዘይኮነስ ቅድሚኡ ብሰሙን እቲኦም ናይ እሪሳት እሱ ሓደ ኣባል ናቶም ስለ ዝኾነ፣ መንእሰይ ኣሎ ሓደ መደባት ዘቕርብ፣ ሄኖክ ስሙ፣ ሄኖክ። ንሱ ከዓ ሰብ ዓዲሙ ሕቶታት የቕርብ ነይሩ። ሓደ ካብኦም ከዓ ኣሕመድ ኣልቀይሲ ዓዲሙ ነይሩ። እቲ ማለት ኣመንቲ ምስልምና ሲ ኣብዚ ናይ ህይወት ናይ ፖለቲካ ኣይሳተፉን ኣለዉ። ቅድሚኡ ከዓ ሓደ ካልኣይ ናይ ስኒት ዝበሃል ዓዲሙ ነይሩ። ሕጂ እንታይ ኣነ ሕጂ ገሪሙኒ ማለት እዚ ሕቶ እዚ ንርእሱ እቲ ሕቶ ንሱ ከም ጋዜጠኛ ሕጂ እቲ ሕቶ ክቕርብ መሰል እዩ። ግና ድሕሪ 50 ዓመት መፂኻ እዚ ሕቶ ክትሓትት ቀደምኪ እንታይ ርኢ ማለት የለውን ማለት ኣብቲ ንሱ ዝነጥፎ ዘሎ ሕጂ ኣብ ሃገር ግደፎ እቲ ውሽጢ ዘሎ ማለት ሕጂ ንስኻ ተዛረብቲ ዓረብ ኣመንቲ ምስልምና ገለመለ ሕጂ ድሕሪ 50 ዓመት መፂኻ ክትደልዮም there is something wrong። እቲ መበገሲ ናይዚ ፕሮግራም ናይ ልምገሮ ዘለዋ እሱ ዘይኮነስ ሕጂ እዚ ሓደ ሸነኽ እዩ። እዚኦም ተቃወምቲ ኢና ንበሎም ድሓን ርእይቶኦም ይብሉ ኣለዉ። ብዙሕ ሳብስክራይበርስ ተኸተልቲ ቀደም ሕጂ ኩሉ ሻብ ንሕና ከም ምስምስ ወይ ምኽንያት ነምፅኦ ዝነበርና 120,000 ሳብስክራይበርስ ኣለዎም። እዚኦም ብጋህዲ ከዓ መንግስቲ እዮም ዝቃወሙ። ነቲ ኩሉ ተግባራት ናይ ወያነ ዝድግፉ ሰብ ገለ መለ ከመይ መፂኦም ክትብል ከለካ ዋ እዚኦም ደኣ ወያነ እንድዮም ይብለካ። ሕጂ ኸ ወያነሲ 22 የላን ኣብቂዓ። እዚ ማለት እዚኣ ዑደት ዝገበረዋ ኣብ ዝተፈላለየ ከተማታት ኣብ ኣሜሪካ ዝገበረዋ ኣብ ሓንቲ ሰሙን 160,000 ዶላር ብስእሊ ዝረኣናዮም ከዓ ወያነ ኣይኮኑን ኤርትራውያን እዮም። ቀደም ቀደም ኣብቲ ናይ ኣኸባታት ኣብ ሰሚናራት ቅድሚት ካድራት እኳ እዮም ናይ ህግደፍ ዝነበሩ። ስእሊ ዝረኣኹ ባዕሎም ከዓ ይብሉ ኣነ 10 ዶላር ወይ 100 ዶላር ተወፍየ ዝብሉ ዝነበሩ እዚኦም ሕጂ ወያነ ክትብሎም ኣይትኽእልን። እቲ ቁፅሪ ከዓ እናኸደ እናለዓለ ወያነ ሕጂ ንርእሳ ኣብ ፀገም ኣሎ። በዓል መስረቲ ናይቲ ወያነ ኣቦኦም ስብሓት፣ ኣቦና ስብሓት ዝብልዎ ገለ ኩሎም ማለት ሕጂ ናይ ሕክምና መፂኡ ኣሎ የለውን ማለት ሕጂ ክሳብ ንሶም ኣብቲ ውሽጣዊ ጉዳይ ናቶም ክሳብ ዘመዓራርዩ ሕጂ ንኤርትራውያን ክድግፉ ወይ ከዓ ማለት ገንዘብ ኣብዚ ከፍስሱ ንነብሶም ማለት ተጋሩ ዝዓበየ ማለት ግፍዕን ዓመፅ ኣብቲ ህዝቢ ወሪዱ ስለ ዘሎ እቲ ህዝቢ ትግራይ ሕጂ ሓገዝ የድልዮ ማለት እዩ። ሕጂ ንዓኻ ማለት መፂኦም ማዕከን ዜና ናይ ኤርትራውያን ንመንግስቲ ለውጢ ክተምፅእ ኣብ ኤርትራ ክሕግዙካ ዘይሕሰብ እዩ። እዚ ሓደ ሸነኽ። ካልእ ሕጂ ንምንታይ ስእሊ እዚ ጠቂቕካዮ ዘለኻ ናይ ኤምባሲ ሃገር ኤርትራ ወኪል ኣካየዲ ስራሕ ኣብኡ ንምንታይ ጠቂዕካ ምስዚኦም ከመይ ጌርካ ሓዊስካዮ ዝብል ሕቶታት ክቐርብ ስለ ዝኾነ ኣነ ከዓ ንመብርሂ ኢለ ሓንትላ ማዕከን ዜና ናሽናል ኤሬ ትበሃል ኢንተረስት ብዓረብ እዚኣ ሕጂ ኣብ ሳውዲ ዓረብያ መስለኒ እቲ መበቆላ ወይ ኣብ ኤርትራ ትኾን ኣይፈልጥን ማለት እዚኣ ጥራይ ብዓረብ ቋንቋ ዓረብ እያ። ሕጂ ማለት እዚ ከዓ ሓድሽ እዩ። ብዓረብ እንታይ መስለካ እክትሻፍ ይበሃል። ቋንቋ ዓረብ ሕጂ ሲ ተዘኪሮማ ዶ ወይ ከዓ ቀደም ማለት ኣብቲ ፕሮግራም ናቶም ኣይነበረትን ሕጂ እትዮማ ዝብል ብዙሕ ትሓትት ኢኻ። ሕጂ ኩሉ እቲ ምዕባለታት ኣብ ዓዲ ዘሎ እቲ ኩሉ ኤምባሲታት ዝገብርዎ ገለ ኣብኡ ኢኻ ትረኽቦ። ናሽናል ኤር ኢንተረስት ትበሃል። ድሕሪያ ከዓ ብቋንቋ ዓረብ ተፅሒፋ ቋንቋ ዓረብ እያ ትብል። ሕጂ እዚ እንታይ የርእየካ? እዚ ዕድመ ናይ ኤምባሲ ሃገር ኤሪትሪያ ኣብ ዋሽንግቶን ዕድመ ንሶም ብቋንቋ ዓረብ ጥራይ ፅሒፎም ኣብቲ ተኣዊጁ ዘሎ ብእንግሊዝ እዩ። ኣነ ሕጂ ክሓትት ጀሚር ትግርኛ ኸ እንታይ ኮይና ሕጂ? እቲ ኣብ ዘንበብኮ ኣነ ብቋንቋ ዓረብ እዩ ተፃሒፉ ዘሎ። ዋላ ኣብቲ ሕጂ ንሶም ዝፈነውዎ يدعو منسقو لجنة دلاس الوطنية جميع الإريتريين لحضور ندوة يوم السبت 2 أبريل 2023። እዚ እኳ ዕድመ እዩ። ንኤርትራውያን ተቐማጦ ዳላስ ኣዋሃዲት ሽማግሌ ኣብ ዳላስ ዘላ ንኤርትራውያን መፃዋዕታ ኣቕሪባ ሴሚናር ብዕለት 2 ኣብሪል 2023 ኣብኡ ከዓ ማለት ሴሚናር ዝመርሕ ኤምባሳዶር ብርሃነ ገብረህይወት القائم بالأعمال ማለት ኤምባሳዶር ዘይኮነስ ኣካየዲ ስራሕ ናይ ተሽሞ ኣብኡ ከዓ ብዓረብ ወሲኾሞ እዚኣ ኣብ ዋሽንግቶን ኣብኡ ክትመፁ እዚኣ ሕጂ ሓንቲ እያ ብዓረብ። ካብዚኦም ሓደሽቲ ደገፍቲ ሕጂ ናይ ዮሱፍ ባሊሲ ከዓ ኣብቲ ፌስቡክ ናቱ ዘንበብክዎ ቦሊሲ እንታይ ይብል? يدعو المشاركة في السيمينار ኣብቲ ሴሚናር ክትሳተፉ መፀዋዕታ ከዓ ብቋንቋ ዓረብ ኣብኣ ፅሒፍዎ ኣሎ ኣብቲ ናቱ ፌስቡክ ማለት። ዳሕራይ ከዓ እንታይ ብቋንቋ ዓረብ ከዓ ክትሓቱ የተባብዓኩም። ኣካያዲ ስራሕ ኣብ ዋሽንግቶን ዘሎ ብርሃነ ገብረሂወት ፍሉዌንት ማለት ዓረብ ኣፅርዮ ፅሪቲ ዓረብ ዝዛረብ ሰብ እዩ። ሕተትዎ ኢኹም ብዓረብ። ኣነ እዚ ከም ውድድር ርእየ ማለት ሓደ ወገን እቲኦም ማለት ተቃወምቲ ኢና ንብሎም ኣውያት ይገብሩ ኣለዉ። እቲ ዓረብ ሲ ጠፊኣ፣ ንስኹም ደኺምኩም ኣለኹም፣ ክትበራበሩ ኣለኩም ገለ ኢሎም። ኤሪሳት ከዓ ብዓብዩ ካልኦት ማዕከናት ዜና ከዓ ሕጂ ዓረብ እዚኦም ናይ ምስልምና እምነት ኣመንቲ ምስልምና ናይ ዘለዉ ንዕኦም ንምዕዳም ብክልተ ሸነኽ ድሕሪ ከዓ ስእልታት ኣምፂኻ ኣቦይ ቀሺ ምስ ሼክ ኣልጊብካ ሰላም እናተባሃሉ እናተሰዓሙ ካልኦት ከዓ ቁርኣን ምስ ማዕተብ ኣምፂኻ ኣብኡ ምፍናው። ሕጂ ኩሉ እዚኣ ሲዞን ማለት ኣነ ሕጂ እንታይ መስለካ እዚ ሕጂ ቁሩብ ኣብ 50ታት መሊሶም ከምቲ ራብጣ እስላምያ እዚኦም ናይ ኣንድነት ዝብሉ ዝነበሩ ኣብኣ መሊሶም ማለት እዩ። ውድድር ቋንቋን ሃይማኖትን ሕጂ ከም መሸቀጢ ናይ ፖለቲክ ኣብኣ ክንምለስ ኢና። ሕጂ እዚ ኩሉ ዘቕርቦ ዘለኹ ማለት ስእልታት ከዓ ሕጂ የግድን ኣነ ዝፀሓፍኳ ኣይኮነን ማለት እዚኣ ናሽናል ኤሬ ትበሃል ኤሬና ኢንተረስት ኣላ ኣብ ኩሉ ኣቲኹም ትርእይዋ ትኽእሉ ኢኹም። እዚኣ ማዕከን ፒዩር ማለት እዚኣ ናይ ደገፍቲ ናይ መንግስቲ ይኹን ወይ መንግስቲ ናታ ክኸውን ኣለዎ ዳ እምበር እዚ ኩሉ ማለት ምክትታል ካብ ሞስኮ ኩሉ ዑደት ናይ ኩሎ ካልእ የብላን። ኣነ ሕጂ እዚ ኩሉ ዝብሎ ዝነበርኩ ንዕኡ ረሲዕና ኣብ ሃገር እንታይ ኣሎ እኳ እዩ። ክሲ ሓደ ሰብ ክኸስስ ከሎ ንስኻ ምስ ኣከለ ምስ ሓደ ኣምባሳደር ወይ ምስቲኦም ሰራሕተኛ ኣብ ኤምባሲታት ዘሎ ምስኦም ፀገማት ክጓንፈካ ከሎ ንኩሉ ማለት ባልማማ ነቲ ሃገር ከተፅልም ወይ ከዓ ክትፀልእ እንተኾንካ ማለት እዚ ፖለቲካ ኣይኮነን። ኩሉ ሻብ ከዓ ዝገልፃ ዝነበርኩ ሎሚ ከዓ ክደግማ እዩ። እዚኣ ቅድሚ 45 ዓመት ድምፂ ሓፋሽ ክትምስረት ከላ ራድዮ ኣብ ሜዳ እኳ እዩ ማለት ባዕልኻ ብጥበብ ተጣቢብካ ማለት ኣብኡ ክንድዚ ዓቕሚ ኣይነበረን ግና ኩሉ ቋንቋታት ብዓረብ፣ ብትግርኛ፣ ብትግሬ፣ ብኩሉ ነገር ጀሚራ ነይራ። ክሳብ ሎሚ ከዓ ድሕሪ ናፅነት ዝተቐየረ የለን። ፕሮግራም ኣብ 80ታት ኣብ 70ታት ኣብ ሜዳ ዝተሓንፀፀ ኣብኡ ከዓ ይሰርሕ ኣሎ ክሳብ ሎሚ። ብኩሉ ክትኸሳ ትኽእል ኢኻ፣ እዚኣ መንግስቲ ክትነቕፋ ትኽእል ኢኻ፣ ጌጋታት ዘሎ ኩሉ ብዛዕባኡ ክትዛረብ ትኽእል። ግና በዚኣ እዚ ዝኸስስ ሰብ እንተሎ ስቕ ኢልካ ከፅልም ዳ እምበር ሓቂ ይኽእል። ቲቪ ኤረ ከዓ ሞኖሎግ ክትሰርሕ ከላ ቀደም ሞኖሎግ ብሳተላይት ኣይትረአን ነይራ። ቀዲሕካ ቪድዮታት ገለ ካብ ዓዲ ዝመፅእ ዝነበረ ኣብቲ ማሕበር ኮም ኣብ ውስናት ሰባት ይርእይዎ ነይሮም ማለት ኣብኡ። ግና ካብ 2012 ኣብ ሳተላይት ኣብ ዓረብ ሳት ኣብ ናይል ሳት ገለ ክትኣቱ ከላ ቲቪ ኤረ እቲኣ ቀዳመይቲ መዓልቲ ፈተናታት ክግበር ከሎ ኣነ ኣብ ኣስመራ ነይረ። ብቋንቋ ዓረብ ከዓ ቃለ መሕተት ክፍትን ማለት ሓደ ከም ጋዜጠኛ ኣብኡ ዝነበሩ ብፆትና ንስኻ ሕጂ እዚኣ ሲ ኣብኡ መደባት ብሳተላይት ክሰጋገር ስለ ዝኾነ እቶ ኢሎምኒ ፈቲና 4-5 ሰዓት ሰሪሕና። እቲ ውፅኢት ናቱ ግና ከምቲ ዝፅበ ዝነበረ ገለ ኢድካ ተቐሪፁ ገለ ሳተላይት ከላ ላይፍ ክኸውን ከሎ ካሊእ ማለት ኣገባብ እዩ። እቲ ቴክኒክ ብናይ ሞኖሎግ ትጥቀመሉ ብናይ ኢንተርኔት ትጥቀመሉ ካሊእ ስለ ዝኾነ ግና ተዓዊታ ዳሕራይ። ሕጂ ማለት ንሕና ሳተላይት ኣብኡ ሞኖሎግ ነይሩ ክልተ ሳተላይት ሓንቲ ንደገ ትፍንዋ ሓንቲ ከዓ ናይ ውሽጥላ ተቐየረ የለን። ኣርባዕተ ቋንቋ ብኣ ጀሚራ ብኣኻ ትቕፅል ኣላ። ትግረ፣ ዓረብ፣ ትግርኛ፣ እንግሊዝ። ሕጂ እዚኣ መንግስቲ ብኩሉ ነገር ግደፍ ትኹን መንግስቲ ትኹን ብኩሉ ነገራት ማለት ጌጋታት ከም ዘሎ ጉድለታት ከም ዘሎ ብዛዕባኡ ክትዛረብ ትኽእል። ብዛዕባ እዚ ግና ሰብ ክፅልም ኣይኽእል እዩ። እዚኦም ሕጂ ቋንቋ ተደምሲሳ የለን ዓረብ ዝብል ዘሎ ረኣዮ ኢኻ እቲ ፕሮግራማት ሰዓት እዩ። ፕሮግራም ናይ ዓረብ ሰዓት፣ ትግርኛ ሰዓት፣ እንግሊዝ ብሰዓት፣ ክንድዚ ማለት የብሎምን። ዳሕራይ ይመላልስዎ። ሕጂ እቲ ትግርኛ ዝግደስ ብትግርኛ ይከታተል፣ ብዓረብ ዝግደስ፣ እዚ ዝኽልከል ዘሎ እዚ ኩሉ ኣብ ሓንጎል ዘሎ ንምፅላም እዩ። ሕጂ እዚኦም ኩሉ ዝዛረቡ ዘለዉ ከምቲ ኣሕመድ ሸሪፍ ዝበሎ ትግርኛ ሓያል እያ፣ እዚኦም ከዓ ቨሪ ሰሪየስ ዝሰርሑ ኣለዉ ወይ ይሰርሑ ኣለዉ። ንስኻ ከ መን ከልኪሉካ ንክትሰርሕ ዝብልካ እዩ እቲ ሕቶ። ሕጂ እዚ ፕሮግራም ዝብልበሉ ዘሎ ኣነ ሕጂ 32 ዓመት ብቋንቋ ዓረብ ክሰርሕ ኣብዚ ሆርን ኦፍ ኣፍሪካ፣ እቲ ቀንዲ ፕሮግራማት ናይ ሆርን ኦፍ ኣፍሪካ ኮንፈረንስስ ይኹን ሴሚናራት ይኹን ዝታሰበ ኩሉ ብቋንቋ ዓረብ ይቀርብ ነይሩ። ካብ ኤውሮፓ ኮይነ ከዓ ንቲቪ ኤረ ኩሉ ዝገብሮ ዝነበርኩ ብቋንቋ ዓረብ። ኖ ኖ፣ ንስኻ ኣይትግበር፣ ንዚኣ ቋንቋናን ዝብል ኣለዉ ሓደ ክልተ። ሕጂ ኣብ ሕደ ብኣልማማ ሰብ ክትኮንን ኣይትፈልጥን። ሓደ ክልተ ሕሙማት ኣለዉ ኣብቲ ሕብረተሰብ። ሓደ ካብኦም ማለት ሕጂ ኣነ ኣብ ሴሚናር 2003 ኣብ ፍራንክፎርት ኣሎ ከዓ፣ እቲ ተደሊኹም ከዓ ሕቶታት መልሲ እንታይ ይመስል ነይሩ? ቋንቋ ሓደ ካብቲኦም ኣጋይሽና ካብ ኣሜሪካ ዝመፀ ማለት ኣነሲ ብንእስነተይ ቋንቋ ዓረብ ክመሃር ምፈተኹ ነይረ። እቲ ገዛና ጥቓ ጃልያ ዓረብያ ኣብ ኣስመራ ስለ ዝነበረ ግና ስድራይ ከልኪሎምኒ። ስለዚ እቲ ቀንዲ ንዓይ መራኸቢ ምስ ብቋንቋ ብዛዕባ ኤርትርያ ዝግደስ ሰብ ብቋንቋ ዓረብሲ ብዙሕ የንብብ፣ ሓበሬታ ከዓ ይረክብ እዩ። ብእንግሊዝሲ ኣይግደሰሉናን እዮም። ኣሜሪካ ትኹን ወላ ኣውሮፓ ሲ ብዛዕባ ኤርትርያ ዝፀሓፍ ውሑድ እዩ። ስለዚ I'm very sorry ማለት ክመሃራ ከምኡ ስለ ዝበለ ሓደ ካብቲኦም ወላ ሓንቲ ካብቲኦም ኣዴታት ኣብኡ ዝነበሩ ተሰኪፋ ኢዳ ልዒላ መሊሳት፣ ወደይ እዚ ኩሉ ተማሂርኩም ደቅና ኣውሮፓ ይኹን ኣብ ኣሜሪካ ይኹን መፂኹም፣ ሕጂ ንስኻሲ ቋንቋና ቋንቋ ዓረብ ክትብል ከለኻ እዚ ዓገብ ኢላት። ዘይቋንቋና። ኣብቲ ሴሚናር ኣነ ማለት እቲኦም ብፆተይ ምሳይ ዝነበሩ እስኪ መልስ ኢኻ፣ ኣነ ሕቶ ናባይ ኣይኮነን ንሱ ምመለሰ፣ ግና እቲኦም ደሓን ንስኻ መልስ ምስ በሉኒ ማለት እቲ መልሲ ናተይ ከምዚ ነይሩ። ሕጂ ከዓ ኣሎ እቲ ዶኩሜንትድ፣ ፅባሕ ማለት ሕጂ ኣልዒለ ወይ ከዓ ዝስንዖ ነገር ኣይኮነን። ሕቶ ቀሪቡ ዘሎ ኣዴና ወይ ሓፍትና ኣቕሪባቶ ዘላ ብዙሓት ከምኡ ዝሓስቡ ኣለዉ። ግና ሕጂ ንሕና እዚኣ መደምደም ወይ ከዓ ከመይ ጌርና ንምልሰላ ሕጂ ብሓንቲ መልሲ ኣዴና ወይ ሓፍትና እዚኣ ሕቶ ኣቕሪባ ዘላ መንነት ናይ ኤርትራ ሒዛ እንተላ ወይ ፓስፖርቶ ናይ እንተላ ወይ ሒዘ ኣለኹ ኢላ ማውፅያ እታ መንነት። ካሜራማን ምሳና ዝነበረ እቲ መንነት ወይ ፓስፖርቶ ሒዛ ዙም ግበረ ኢልና ኣቕሪብና ንኩሉ እቶም 3000 ዝኾኑ ኤርትራውያን ተዓዘብቲ ናይቲ ሴሚናር ስለ ዝነበረ ኣቕሪብና። ሕጂ ከይደ ኣብቲ ፓወርፖይንት ዝነበረ ኣብ ኢደይ ኢለያ፣ እዚኣ ሕጂ መንነት ሒዝክያ ዘለኺ የማን ዓረብ ኣላ፣ ብፀጋም ትግርኛ ኣላ፣ ላዕሊ ከዓ እንግሊዝ ኢንተርናሽናል ስለ ዝኾነ እሞ ቋንቋና ኣይኮነትን ትብል ኣለኺ ኣደና ወላ ሓፍትና። እዚኣ ሲ መን ገዲዱና ሲ ኣብቲ መንነት ዝዓበየት ማለት ሕጂ ኣብ ሃገር መንነት እያ። ከመይ ገይራ ኣብቲ መንነትኪ ሒዝክያ ዘለኺ ቋንቋ ዓረብ ተፃሒፋ ኣላ፣ ንስኺ ኣይ ቋንቋና እያ እዚኣ ናይ ባዕዳውያን እያ ትብል ኣለኺ ምስ በልኳ ተሰኪፋ ከዓ ክንድዚ ማለት ኣይሓሰበትን ንሳ። እቲኦም ካልኦት ከዓ እዚኣ ቋንቋና ኣይኮነትን ዓረብ ዝብሉ ዘሎ ኣይሓስቡን እዮም። ስቕ ኢልካ ልዒልካ ማለት ስምዒት እዩ። ብገለ ተጠቂዕካ ትኸውን ማለት እዚ ናይ ሕጂ ንሳ ኩሎም ኣብኡ ዝነበሩ ተሲኦም ኣጣቂዖም ማለት እቲ ህዝቢ ሕጂ ብብዝሒ ትሪኦ ዘለኻ ማለት ካሊእ ማለት ኣይድግፍን እዩ። ብሓባር ቋንቋ ዓረብ ክንብል ከሎ ካልእ ቋንቋታት ኣለኻ፣ ትግረ ኣሎ፣ ብሌን ኣሎ። ሕጂ ዋላ ንስኻ ደቅኻ ከተምህር ትኽእል ኢኻ ኣብ ገዛኻ፣ ኣብዚ ግና ኢግኖር ክትገብሮ ኣይትኽእልን ኢኻ። ኣነ ወደይ ሕጂ እንታይ የምህሮ፣ ትግረ ድየ ዘምህሮ፣ ትግርኛ ዘምህሮ፣ ዓረብ ዘምህሮ፣ እዚ ንዓይ ይምልክተኒ፣ ንዓኻ ይምልክተካ። ሕጂ እቲ ኩሉ ዘዛርበና ዘሎ ቋንቋ ሲ ኣብ ኤርትርያ ቋንቋ ኣደ ክትዛረብ ኣብ ገዛኻ ይኹን ኣብ እንዳ ሻሂ ይኹን ኣብ ትኸዶ ቦታታት ኣብ መርዓ ይኹን ኣብ ሓዘን ይኹን ኩላ ሰብ ዋላ ሕጂ ንሕና ገለ ሓዘን ክኸውን ከሎ ኣብ ዳሳት ዝተፈላለዩ ቋንቋታት ዋላ ኣብ ሬስቶራንት ኣብቲ ቤት መግቢ ትኸይድ ከለኻ፣ ኣብ ሆቴል ክትኸይድ ከለኻ፣ ሓንሳብ ሓንሳብ እንታይ እዩ ትብል ንስኻ ርእስኻ። ገለ ኣሎ ቋንቋታት ሕጂ ንስኻ ኣይትፈልጦን ኢኻ። ብሌን ክትዛረብ ትሰምዕ ኢኻ፣ ሳሆ ትሰምዕ። ኣብቲ እንዳ ሻሂ ክትኸይድ ከለኻ ኣብ ባር እምቤሮ ይኹን ኣብ ባፅዕ ይኹን ኣብ ኩሉ ብኩሉ ቋንቋታት ይዛረቡ። ሕጂ እዚኣ ቃል ክልኩል ዝበሃል የለን። ግና እቲ ሓደ ቋንቋ ኣዲኡ ዘኽብር፣ ሕጂ ንሕና ኣብ ሆርን ኦፍ ኣፍሪካ መፀዋዕታ ገይርና ብሓባር ክንሰርሕ። እዚ ሕጂ ኣብ ዓዲ ዘሎ ካልእ ኣይኮነን። ንሕና ሓድሽ ማለት ፍልልይ ወይ ከስምዒት ክንፈጥር ዘይኮነስ፣ ዋ ቋንቋ ዓፈር ዝዛረብ እንተሎ መፂኹም እዚኣ ንሕና ንጥቀመላ ዘሎና ሕጂ ብቋንቋ ትግርኛ ብኣ ከዓ ክትጥቀም ትኽእል ኢኻ። ገንዘብ ከዓ ኣይንሓተካን ኢና። ጥራይ ንስኻ መፂኻ ቋንቋ ኣዴኻ ስለ ዝኾነ ባህሊ ናትካ ክትንፀባረቕ ኢሎም ብዙሓት ኣለዉ መፂኦም። ናይ ብሌን ጌርና፣ ናይ ዓፈር ጌርና፣ ናይ ሳሆ ጌርና፣ ናይ ትግሬ ጌርና፣ ብትግርኛ ከዓ ኣሎ። ኩሉ እዚ ሕጂ ብሓንሳብ ይሰርሕ ኣሎ። ካልእ ከዓ ሓሪፍና ዋላ ሕጂ ናይ ኦሮሞ፣ ናይ ሱዳን ዘሎ ቋንቋታት ከዓ ኣዳፕት ጌርና፣ ብዓቢኡ ከዓ ብቋንቋ እንግሊዝ፣ ጥልያን እቲኦም ኣብ ዲያስፖራ እተወልዱ ኩሉ እቲ ሓበሬታ ማለት ፀሚቕካ ክተቕርበሎም። ሕጂ እቲ ቋንቋ ማለት ፍልልይ ኣምፂኡ ኣይፈልጥን። እዚ ሕጂ እቲ ዘሎ። ኣነ ሕጂ እቲ ኣዋጅ ዝወፀ ብቋንቋ ዓረብ ሳድሊ ከምዚ ሕጂ ንዓይ ናይ ፃወታ ናይ ፖለቲክ ኮይኑ ርእየ ማለት። እዚኦም ሕጂ ብዓረብ ኢና ዝብሉ ዘለዉ፣ ንሕና ዓረብ እኳ 32 ዓመት ንዓይ ዝኽልክለኒ ሰብ የለን፣ ዋላ ዝኸልከለኒ ሰብ የለን። ብዓረብ ዝሰርሕ ክሰርሕ ከዓ እየ። ግና ሕጂ እዚ ናይ ፖለቲክ እዚ ሕጂ ፀገማት ዘሎ ንስኻ ነቲኦም ተቃወምቲ ንክትከስቦም ንዑ ሕጂ ኣነሲ ዓረብ እዛረብ እየ፣ ኣብቲ ምራተ ፀገም የብልኩምን፣ ብቋንቋ ኣደ ክትሓቱኒ ትኽእሉ ኢኹም፣ ዋላ ተርጎማ ኣምፂና ክንረዳዳእ ትብሎ ዘሎ። እዚ ኩሉ 30 ዓመት ሰብ ክትተዓሻሹ ዲኻ? ቀደም ፖለቲክ ናይ ሃገር ንስኻ ትውክሎ ዘለኻ ኣይከልክለን። ቴሌቪዥን እንተኸፊትካ ኣርባዕተ ቋንቋ ኣለዎ፣ ካልእ ከዓ ብራድዮ ኩሉ ቋንቋታት ኣለዎ። ንስኻ ንምንታይ ኢግኖር ጌርካዮ? ሕጂ ድኻ ትዝክሮ ዘለኻ እቲ ማለት ካልእ ቋንቋታት ኣደ ንዓ ሕጂ ምፃእ ኣብ ውድድር ማለት፣ ኣነ ውድድር ኢለ ማለት ንሕንሕ ይበሃል ብትግርኛ እንታይ ወላ ውድድር፣ ኣብ ውድድር ትኣቱ ኣለኻ ሕጂ ንስኻ ንስቲ ኣብኡ ክብል ከሎ he is very disappointed። ንሱ ሕርቃን እኳ እዚ ኣሕመድ ሸሪፍ ዘቕረቦ ኣነ ከዓ ሓቁ 100 ካብ 100 ኣብቲ ናይ ሕብረተሰብ ናብራ የለኹም። ንምንታይ ከምኡ ይብል ኣሎ ንሱ? ኣብቲ ውራይ ናቱ ስለ ዘይመፁ እኳ። ኣብኡ እንተዝመፁ ማለት መመገሶም ነይሩ። ዋ ፅቡቅ ሓያላት ኢኹም፣ ንሕና ሕጂ ፅቡቅ ኣለና፣ ዓረብ ንዛረብ፣ ትግሬ ንዛረብ፣ we are very powerful ገለ ምበለ ነይሩ። ግና ኢሉ ንሕና ሓሚቕና እቲኦም ትግርኛ ይነፍዑ ኣለዉ። ኣነ ከም ሎሚ ከም ኤግዛምፕል ይበሃል ወላ ከም ምስላ መሰል ይበሃል ዓረብ ከቕርባ። እኳ ምስ ኩሉ ሻብ ጌጋ ክትገብር ከለኻ ኣብ ካልእ ከተንግቦ ትፍትን ኢኻ። ኣነ የተጋግቦ እዚ ካልኣይ ተጋጊ ባህሪ ከም ባህሊ ኮይኑ ኣሎ። እዚኣ ናይ መደብ ናይ ዋሃሾን ኣብ ቲቪ ኤረ ካብ ዓዲ መፅያ ኣብዚ ክንፍንዋ ከሎና ተኸታተልቲ ኣብቲ ኣነ ዝሪኦ ዘለኹ ኣብቲ ናትና ዌብሳይት ገለ 380,000 ተኸታቲሎም። ካባና ቀዲሖም ከዓ ካልኦት ብዙሓት ቆንፂ ገለ ሚልዮን ዝኾኑ ዲያስፖራ ተኸታቲሎም። ሕጂ ንሕና እዚኣ ነቲ መልሲ ሕጂ እዚ ኣውያት ዝገብር ዘሎ ዓረብ ደኺማ ዓረብ ንስኻ እንተዘየንበብካ እንተዘይተኸታተልካ ብቋንቋ ንስኻ ትመልኮ ካልእ እንታይ ገዲሹካ? ከም ምስላ ሕጂ ኣቕሪበዮ ዘለኹ ኣነ ብዋሃሾን ሕጂ ዝተኸታተሉ ካብ 400,000 ገለ 60 ወይ 70 ካብ ሚእቲ ዝኾኑ ተኸታተሊ ብቋንቋ ትግርኛ ዝቐረበ መደብ እዩ። ብኣርባዕተ ቋንቋ ኣቕሪብና፣ ዓረብ፣ ብትግርኛ፣ ብእንግሊዝ፣ ብትግሬ። ሕጂ እቲ እዚ ኣውያት እዚኣ ከዓ ዋሃሾን ሕጂ ምስ ፖለቲክ ዘተሓሕዝ ናይ ትሕቲ ቅርፂ እዩ። ንመፃኢ ዝዓለመ ማለት ፕሮጀክት እዩ። ሓደ መንእሰይ ኤርትራዊ ኣብዚ ኣውሮፓ ዝነበረ ድሕሪ ዓዲ ተመሊሱ ንሱ ኤክስፐሪመንት ዝገብሮ ዝነበረ እኳ እዩ። ሕጂ ምስ ህንፃ ትበኣስ ዲኻ? ካብ ደገ ኣምፂና ምስቲ ናትና ባህሊ ገዛ ክንሰርሖ ከለና ቁሩብ ከምዚ ከምዚ ቁሸት ከም ናይ ዓድና ክኸውን ኣለዎ ገለ ኢሉ ናይ ሓሳብ ኣቕሪቡ፣ ፅቡቕ ሓሳብ እዩ። ፖለቲክ ሕጂ ግደፍ ገለ መለ፣ እዚ ናይ ግደፍ እዩ፣ ናይ ብሄር እዩ፣ ናይ ትግሬ እዩ፣ ናይ ገለ ኣይበለን፣ ንኤርትራ። ሕጂ ተኸታተልቲ ካብዚኦም 400,000 ቀሊሉ ሕጂ ክትገልፁ ትኽእል። 80 ካብ ሚእቲ ኩሎም እዚኦም ናይ ብትግርኛ ዝቐረበ መደብ ሪኦሞ። ብቁፅሪ ከዓ እንተርኢናዮ ካብዚኦም 400,000 ብቁፅሪ፣ እቲኦም ብዓረብ ዝተኸታተሉ 20,000 እዮም። ብትግሬ 10,000፣ ብእንግሊዝ 30,000። ካሊእ 250,000 ዋላ 300,000 ኣብ ካሊእ ማዕከናት ዜና ከባና ዝቆድሓ ኣይፈልጥን። ትግርኛ ስፒከርስ ሕጂ መን ኣሎ ንዓኻ ዝኸልከለካ ነዚኣ መደብ ክትርኢ? ንዓይ ክትፀልኣኒ ትኽእል ኢኻ፣ ንሆርና ክትፀልኣ ትኽእል ኢኻ። ግና እዚ ሕጂ ንሕና ብዛዕባ ሃገር፣ ጉዳይ ሃገር ንዛረበሉ። እዚ እኳ ሕጂ እቲ ፍልሊ ክፈሊ ዘይክእል ሰብ ማለት እዚ ሓደ ገለ ፀገማት ኣብ ሓንጎሉ ክህልዎ ይኽእል። እና ሕጂ ዝብላ ዘለኹ እቲ ቋንቋታት ሕጂ ኣብ ውድድር ክኣቱ የብሉ። ኣነ ሕጂ ብዙሕ ዕቃቤታት፣ እዚ ኩሉ መደባት ዘቕርቦ ዘለኹ ክሪቲክ ወይ ከዓ ነቐፈታ ሃገረይ ፀሊኤ ወይ መንግስቲ ፀሊኤ ዘይኮነስ ማለት ጌጋ ክትርኢ ከለካ ጌጋ ኣሎ፣ ክእረም ኣለዎ ኢልካ ትዛረብ ትኽእል። ግና ገለ ኣሎ ሕጂ እንታይ የሽርፎ፣ ከምኡ እንተ ኢልካ እዚ ተቃዋማ እዩ ኒዮ በልዎ። ኩላ ሕጂ እታ ሓደሽ ኣብ ወያነ ዝነበረት ደገፍቲ ወያነ ሕጂ ቅድሚት ሰሪዖማ ዘለዉ ሕጂ ኣንጻርካ ከስርሕዋ እዮም። ሕናሲ ቋንቋ ኣደ ክበሃል ከሎ ሓደ ሰብ ኣብ ገዛኻ ኣትዩ እንታይ ተምህሮ ንደቅኻ፣ ንደቅኻ ኣብ ኤርትራ ይኹን ኣብ ገለ ገለ ኣለዉ። ሕጂ ካብ ኤርትራ መፂኦም ነገሪሙኒ ሕጂ ግንዳዕ ዝተወለዱ ገለ ትግርኛ ይዛረበኒ። ኣበይ ትነብር ዲኻ? ወይ ኢሉ ኣነ ማዕሃድ ልእስላም እየ ነይረ ገለ መለ ኣይፈልጥን እየ ትግርኛ ኣሎ ከምዚ ሕጂ። ግና እዚ ክትሰምዖ ስለ ዘየደሊ እዩ። ኣብ ኤርትራ ሕጂ ንስኻ እንታይ ተምህሮ ደቂ ወድኻ ገለ መለ ኣሎ ኣብኡ ፕሮግራም ኣሎ፣ ቋንቋ ኣደ ዝበሃል ኣሎ፣ ትመሃር ኢኻ። ግና ንስኻ እንተዘይተጠቀምካሉ፣ ንስኻ ማለት ሕጂ እዚኣ ቋንቋ ትግርኛ ንሕና እዚ ዝወቕሳ ዘሎ ሓይሎም ዝብል ዘሎ ዋላ ሕጂ ኣብ ጉግል ኣቲኻ ኩሉ እቲ ብዓረብ ትፅሕፎ ብገለ መለ ብትግርኛ ብጉግል ክትትርጉሞ ትኽእል ኢኻ። ከምኡ ዘይገብሩ እዚ ሕጂ እቲ ሕጂ ብቋንቋ ዓረብ፣ ብቋንቋ ትግሬ፣ ብቋንቋ ዓፈር ኣብ ጉግል ኣትዮም ዝኽልክለካ የለን ማለት ክትምዕብሎ ኣለካ ማለት። እዚ ምስምስ ዝኽሎ ኣነ ውድድር ኢለዮ። እዚ ውድድር ማለት ብካልእ ክትወዳደር ብፖለቲክ ብሓሳባት ብገለመለ እዚ ንቡር እዩ። ግና ሕጂ እዚ ስምዒት ዝፈጥር ነገራት ቅድሚት ጌርካ ኣነ ሕጂ ዓረብ እየ ዝዛረብ ድሕሪ ሕጂ ማለት እዚኣ ትግርኛ እስኪ ደሓን ትፅንሓና ደሓን እዚኦም ምሳና ስለ ዘለዉ ኣበይ ክኸዱ ገለ ዝብሉ ሓሳባት ዘሎ ስቕ ኢልካ ሸፈጥ እዩ። ዓረብ፣ ትግሬ፣ ትግርኛ ትሽዓተ ብሄራት ሓደ ልቢ ሓደ ህዝቢ ንበር እዚኦም ከም ጭርሖታት ይብልዎ። ግና ኣብቲ ኣኸባታት ናቶም ኣብቲ ዋላ ሕጂ ፌስቡካት ናቶም ክትኣቱ ከለካ የለን ሓደ ዓይነት እዩ። ዓረብ ዝዛረብ ብዓረብ፣ ብትግርኛ ዝዛረብ ዕርፍቲ ኩሎም ዋላ ሰብስክራይብ ዝገብርሉ ትግርኛ እዩ። ብሓባር ሰሪሕና ኣይንፈልጥን። ግና እቲ ኣብ ዓዲ ዘሎ ተገዲዱ ዘይኮነስ እቲ ባህሪ ወሪስዎ። ሓዘን ክኸውን ከሎ ኩላ ሰብ ብሓባር እያ፣ ቀብሪ ክኸውን ከሎ ብሓባር እያ ትኸውን። ሓመድ ዋላ ኣብራ እዚ ክርስትያን እዩ ኖ ኖ ንሕና ክርስትያን እዮም ዝቐብርዎ በይንና ንሕና ንኸይድ ዝብል የለን። እዚ ግና ሕጂ እቲ ኣነ ኩሉ ሻብ ዘቕርቦ ዝነበሩ ገለ 55 መደባት ዘቕረብኩ ኣብዚ ፍሽለት ስለ ዘሎ ከተግብርዎ ኣብ ዓዲ ዘሎ እቲ ሕደጎ ናይ መንግስቲ ገዲፍና ሕጂ እቲ ፍቕሪ ኣብ መንጎ ህዝቢ ዘሎ ግደፎ ናይ መንግስቲ ገዲፍና ከም ህዝቢ ህዝቢ ንህዝቢ ክተትግብሮ ስለ ዘይከኣልካ እዚ ናይ ፋናቲዝም ናይ ኣውራጃ ናይ ትግራይ ትግርኚ ገለመለ ንዕኡ ማለት ክትምዕብል 30 ዓመት ኣጥፊኻ ሕጂ ዓረብ ክትዝክር ከለኻ ትግሬ ክትዝክር መን ከእምነካ? እዚ ከዓ ንረብሓ ሕጂ ሓድሽ ሞዴል መፂኡ ኣለዋ። እቲ ፋንድሬዝን ሕጂ ንኩሉና ይምልክተና። ንሕናስ ዋላ ተቃዋማይ እንትኾንካ ንሃገርካ ገለ እናበልካ እቲ ሰብ እኳ ዓሻ ኣይኮነን። ኣነ ሕጂ በዚ ኩሉ ዘቕርቦ ዘለኹ ቋንቋ ዝኸፍአ ከዓ ሕጂ ዝርእዮ ዘለኹ እቲኦም ማዕከናት ዜና ዝበሃሉ ኣመንቲ ምስልምና ሲ ኣብቲ ናይ ናብራ ናይ ፖለቲክ ኣይሳተፉን ኣለዉ። ኣበይ ክሳተፉ ደሊኻዮም? ኣብቲ ኣብ ኤሪሳት ሕጂ ገለ ሰብ ኣጋይሽ ዓዲሙ ዘቕርቦ ዝነበረ ሕቶታት እንታይ እቲ ፀገማት ዝጋነፍ ዘሎ፣ እዚኦም ንምንታይ ኣብ ፖለቲካ ቀደም ከ ሕጂ ተዘኪርካዮም ዲኻ? ኩሉ ካብ 55፣ 60 ዓመት ጌርና ኣለዉ። ካብ 61 ንሳብ ሎሚ ክንደይ ዓመት? ሽርክነት ክንብል ከሎና፣ ማዕርነት ክንብል ከሎና፣ እዚ ናይ ብዝሕነት ክንብል ከሎና ወይ ከዓ ብሄራት ክንብል ከሎና ገለ መለ ሕጂ ረሲኻ ኣበይ ኣለዉ እዚኦም ብፆትና ኣሕዋትና ደኣ ዘይሳተፉ ኢልካ ትሓትት። ኣጌጋ ከዓ እቲኦም ተቃወምቲ ዘይኮኑስ ዋላ እቲኦም ሕጂ ደገፍቲ መንግስቲ ክደግምዋ ይረኣዩ ኣለዉ። ብሄራት ክደልዩ ንዓስኪ ኣብዚኣ ሲሚናር ከምዚ ሕጂ ዝፀሓፎ ፖሊሲ ኪዱ ኣብኡ ብዓረብ ሕተቱ። እቲ ብትግርኛ ዝሓትት ከ ማለት ንምንታይ ብትግርኛ ሕተቱ ብዓረብ ሕተቱ ዘይብል? ብዓረብ ሕተቱ። ሕጂ እዚ ኣነ ሕጂ ከም ተኸታተላይ እከታተል ኣለኹ ዳ እምበር ማለት ኣብኡ ብዙሕ ፀገም የብለይን። ሓደ ድሕሪ 50 ዓመት መፂኡ ንዓኻ ንዓስኪ ኣበይ ሓምዳን ኣለኻ ዲኻ? እሞ ኣብቲ ሲሚናር ዘይትካፈል ዋላ ብቋንቋኻ ክትሓትት ትኽእል ኢኻ ማለት እንታይ ርእየካ ኣሎ? እቲ ቀደም ማለት ተረሲዕዋ ነይሩ። ሕጂ ዘኪሩኒ ድሕሪ 50 ዓመት ንዓ ኣብዚ ዕድመ እዚ መፂኻ ማለት ትኬት ከፊልካ ሆቴል ከፊልካ ኩሉ ኣብኡ ክትሳተፍ ንሱ ዘቕርቦ ከዓ ሓድሽ ኣይኮነን። ኣብቲ ቲቪ ኤር ይሰምዖ ኣለኹ። እዚ ሕጂ ገለ ሚስኣንደርስታንዲንግ ገለ ጌጋ ዝተረድኦም ስእልታት ዝረኣዩ ናይ ፖሊስ ዶ ናይ ሸሪፍ ዶ ናይ ካልኦት ከ ኣለዉ ብዙሕ ሓንሳብ ሓንሳብ ካብቲ ኤሪሳት ገለ ዝቐድሖ ገለ ሪኦም ኣታ እዚ ሲ ነዚኦም ሶ ይድግፍ ድዩ ዘሎ ተቃዋማይ ኮይኑ ድዩ ዝብሉ ኣለዉ። እዚኦም ማለት ሕጂ ብዙሕ እንታይ ሽሙ ኣነ ተቃዋማይ ኣይኮንኩን ክብል ከለኹ ማለት ኢሪቴት ተፈጢሩሎም ሓስዩ ታሕቲ ታሕቲ ምስኦም ይሰርሕ ዘሎ ዝብሉ እዚኦም ኣግለልቲ ክሳብ ትመውት ማለት ደድሕርካ እዩ። እንታይ እቲ ንሶም ዝደልይዎ ስለ ኣብኡ ስለ ዘይትኽተል ብናቶም መምርሒ ስለ ዘይትምእዘዝ ኣብቲ ናቶም ዝገብርዎ ዘሎ እዚ ኩሉ ናይ መታለሊ ገለመለ ኣብኡ ስለ ዘይትኣቱ ክተቃልዖም ከዓ ከለኻ ማለት ንስኻ ፀላኢ ኢኻ። ቀደም ወያነ ይብሉ፣ ንዓይ ወያነ ክብሉና ይኽእሉ። ወያነ ቋንቋ ዓረብ ዘቕረብኮ ሎሚ ከዓ ብትግርኛ ክደግማ ኣነ ከማይ ካብ 1975 እቲ መደብ ናይ ማኒፌስቶ ናይ ወያነ ክወፅእ ከሎ ሽዑ ንሕክምና ኣብ በይሩት ነይረ። እስከዚኣ ሲ ብትግርኛ ከይትፅግመና እስኪ ብዓረብ ተርጉሙልና ኢና። ብዓረብ ተርጊሞማ ካብቲ ቤት ፅሕፈት ዝነበሩ ናይ ህዝባዊ ሓይልታት ሽዑ 10 ሻብ ክሳብ ሎሚ ኣላ ምሳይ። ካብቲኣ መዓልቲ እዚኣ ኢላ እዚ ሲ ንዓና ሲ ኣብ ድንገት ከውድቐና እዩ። እዚኣ ኣነ ሕጂ ብጉዳይ ናይ ኢትዮጵያ እንተዝኸውን ዓባይ ትግራይ ይግበሩ፣ ኣንፃር ደርጊ ይስርሑ፣ ኣንፃር ኢትዮጵያ ይስርሑ፣ ናይ ብሄራት ኣይምልክተኒን እዩ። ግና ንዓይ ዝረኣኽዎ እቲ ካርታ ንሶም ዘውፅዋ ንዓና ማለት ትንክፈና እያ። ኣብቲ ሕብረተሰብና ኣትዮም ከዓ ማለት ትግራይ ትግርኝ ክፈጥሩ ሰለስተ እዚኦም ናይ ኣብ ኣከለ ጉዛይ፣ ኣብ ሰራየ፣ ኣብ ሓማሴን ዘለዉ እዚኦም እዚ ሕብረተሰብ ናትና እዩ፣ ንዓና ይመስለና፣ ብሃይማኖት ይኹን ብቋንቋ ይኹን ገለመለ ክብል ከሎ፣ እሞ ንስኻ እቲ ሸሞንተ ብሄራት ሸሞንተ ቋንቋ ትድምስስ ኣለኻ። ዓው ኢለ ተዛረብኩ ኣነ ሓደ ካብቲ እዚኣ ኣይተዋፅኣናን። ግና እቲ ኣብኡ ዝነበረ ሕጂ ኣንፃሩ ክትሰርሕ ኣይትኽእልን ኢኻ ማለት። ዓረብ እንታይ ይብሉ? ዓድው ዓድው ሰዲቁ፣ ፀላኢ ፀላኢኻ ዓርክኻ እዩ። እና ሓያሎት እዚኦም ኢትዮጵያ ሲ ሓያል ሃገር፣ በበይንና ማለት ከጥፍኡና እዮም። ብሓባር እንተሰሪሕና ምስቲኦም ተቃወምቲ ናይ ኢትዮጵያ ከዓ ካልኦት ከዓ ነይሮም፣ ናይ ኦሮሞ ነይሮም፣ ናይ ሶማል ነይሮም፣ ናይ ኩላቲኣ ስርዓት ናይ ኢትዮጵያ ዝቃወም ብሓባር ሓቢርና ንሰርሕ እቲ ዕላማ ከምኡ ነይሩ። ግና እዚኦም ሲ ኣብ መንጎና ኣትዮም እቲ ሕጂ ኩሉ ኣነ ዘቕርቦ ዝነበርኩ ገሊኦም ከዓ ተሰኪፎም ዝቐርብ የብሉን ግዜኡ ኣይኮነን እናበሉ G15 ዶ G13 ዶ ኣጋዝያን ዶ ገለመለ ኩሉ እዚኣ ካብዚኣ ሕማም ካብዚኣ ናይ ማኒፌስቶ ናይ ትግራይ ካብኡ ዝተወለዱ እኳ እዮም እዚኦም። ካብኡ እዮም ፀሊዎም ማለት ክሳብ ኣብ መጭሓት ዝሓዞ ኣብቲኣ ኣብ ናይ ዶብ ተባሂሉ ኩናት 1997 ጀሚሩ ዳሕራይ ተኣዊጁ ከዓ ኣብ ፓርላማ ናይ ኢትዮጵያ ወራር ናይ ወያነ 2 ዓመት 25 ዓመት ኣይ ሰላም ኣይ ኩናት ከዓ ክሳብ 2018 ማለት እዚኣ ማለት ኩሉ ተዛረብካ ተዛረብ ማለት ኣብኡ ዝነበረ ኣይተባብዕን እዩ እቲ ኩነታት ማለት ኩሉ ሻብ ማለት ኣብ መጠንቀቕታ ክተት ገለመለ ዝበሃል ኣብኡታት ኣሕሊፍና ኢና። እዚኣ ከዓ ኣይተዓወትናላን። ሰላም ናይ 2018 ናይ ተክቲክ ነይራ። ኣብይ ኣሕመድ ማለት ሓደ ቁሩብ የብሉን ኣብቲ ንዕኡ ዝድግፉ ምስ ወያነ ነይሩ ኣይኣምንዎን ከዓ እዮም። ግና ከመይ ጌርካ ሕጂ ሰላም እንተገይረሲ ኢንተርናሽናል ቁሩብ ዋላ እቲ ናይ ኣዎርድ ዝወሰዶ ናይ ኖቤል ዝወሰዶ እዚኣ እኳ ሰሪሓ እኳ ኣብ ዓለም ከዓ ኩሉ እቲ ኢትዮጵያ ሲ ኣብቲ ንሕና ንደልዮ መስመር ሰላም ተመሊሳ ገለ ኢሎም ሓገዝ ቫንኩቨር ዶ ኣሜሪካ ዶ ሮባ ዶ ኩሉ መፅኡ። ግና ንሱ እቲ መደብ ናቱ ነቲኦም ምስኦም ዝሰርሕ ዝነበረ ስለ ዘይኣምኖም ከመይ ጌርካ ተጥፍኦም ዝዓበየ ዝዓለመ ዕላማ እዚኣ ወያነ ሲ ብታክቲክ ከመይ ጌርካ ማዕገቲ ትገብረላ መሲልዎ። ግና ኣለዉ እቲኦም ዓበይቲ ከም ኣሜሪካ ገለመለ ካልእ መደብ ነይርዎም። እቲኦም ቤቢ ናቶም እኳ ንሶም ዝፈጠርዎ ሕጂ ብቐሊሉ ኣብይ ኣሕመድ ከምኡ ስለ ዝበለ ማለት ክጠፍኡ ማለት ኣይስገር። እዚኣ ታክቲክ ኣነ ከዓ ብዛዕባኣ ምስ ፀሓፍኩ ብዛዕባ ኣብይ ኣሕመድ ምስ ፀሓፍኩ ብዙሓት ኣለዉ ማለት ሽዑ ይመላለሱ ስለ ዝነበሩ ኢትዮጵያ ተሰኪፎም ዋዕታ እንታይ ትገብር ኣለኻ? እዚ እኳ ናይ ፖለቲክ ናይ መንግስቲ ኣይኮነን፣ ንስኻ በይንኻ ትስንዖ ዘለኻ ይብሉ። ሕጂ ኣውያት ይገብሩ ኣለዉ። ጠሊሙና ኣብይ ኣሕመድ ዝብሎ እቲኦም ቀንዲ ንዓይ ዝፅሕፉለይ ዝነበሩ ዝኹንኑኒ ዝነበሩ ብፅሑፋት ከዓ ብዙሕ ኣለዎ ማለት ሕጂ ብዛዕባኡ ክዛረብ ዘይደሊ እዚኣ ኣውፃያ እዚኣ ኣእትዋ ዝብሎ ዝነበሩ ሕጂ ንሶም ማለት ቅድሚት ተሰሪዖም ነቲ ንኣብይ ኣሕመድ ዝገብሮ ዘሎ ኖ ኖ ኖ ኣዕጅበና ዘሎ እዚ ሰብኣይ ሕጂ ከቲቱ ዋሽንግተን ኮይኑ ተገዚኡ ንዓና ሲ ጠሊሙና ዝኩሉ መስዋእቲ ከፊልና ምእንትኡ ምእንቲ ሰላም ናይ ኢትዮጵያ ኢልና ገለ ዝብሉ ዘለዉ እዚ ኩሉ ንዓይ ኣብ ግዜኡ ወያነ ጌም ኦቨር ካብ ትበሃል ካብ 2018 መዓልቲ ስውኣት ከዓ ነይሩ። ቀፂልና ከዓ ክሳብ እቲኣ ላስት ደይ ናይቲ ኢዳ ዝሃበት ተደምሲሳ የላን እናበልና ሕጂ ከዓ ብሓድሽ ኣውያት መፂኡ። ኣቦይ ስብሓት ንኣሜሪካ ኣፋንዮሞ ንሕክምና ደቁ ከዓ ኣብኡ ንሱ ዘምሃሮም ንሱ ዘምፅኦም ኣብቲ ኩላ በዓል ጌታቸው ረዳ በዓል ዋላ እቲ ደብረፅዮን ገለመለ ኩላ ኣላ ኣብተን መስገ ናይ ግዝያዊ ናይ ትግራይ መንግስቲ ዝመርሑ ዘለዉ ሕጂ ህወሓት እዮም። ዘ ፋክት ኣለዉ። እዚኣ ዝዓበየት ከዓ ኣነ ኩሉ ሻብ ጠቕሳ ነይረ፣ እቲ ሰብ ከዓ ይስከፍ ነይሩ። እዚኦም ናይ ግብሪ ሸበራ ዝበሃሉ ቴሮሪስት ኢሎም ብፓርላማ ዝፀደቐ ከይተሰረዘ ከሎ ምስኦም ኮፍ ኢሎም። ኣነ ከዓ ኢለ እዚኦም ምስ ቴሮሪስት ኮፍ ኢልኩም ኣለኹም ባዕልኩም ዝበልኩም ኣልዒሎማ ሕጂ ተዘኪሮማ ኣለዉ። እሞ እዚ ሕጂ ኣብ ኢንተርናሽናል ንስኻ ሓደ ሰብ ቴሮሪስት ክትብል ከለኻ ኣብ ኩሉ ናይ ኢንተርናሽናል ኣይርፖርትስ ገለመለ ኣብኣ ከም ምልክታ ትኣቱ እያ። ዋላ ምጥርጣር ይኹን ንስኻ ማለት እዚ ቴሮሪስት ክትብል ከለኻ ማለት ኣየገድፉኻን እዩ። ክለዓል ኣለዎ ኢሎሞም ኣሜሪካ። ሕጂ ተላዒላ ብፓርላማ ከዓ ንሱ ዘፅደቓ ሕጂ ቀይሩ ተባሂሎም ቀይሮማ። ሕጂ በዓል ጌታቸው ረዳ፣ በዓል ደብረፅዮን፣ በዓል ስብሓት ኩሉ እዚ ኣሜሪካ ክኸዱ ብዓለም ክዞሩ ዲፕሎማት ፓስፖርቶ በቲ መዝነት ተዋሂቦም ዘሎ ባይላተራል ከዓ ዩናይትድ ኔሽን ይኹን ምስ ማሕበራት ገለ ስምምዕ ንክገብሩ ተፈቂዶም ኣሎ። እሞ እዚ ኩሉ ሕጂ ንሕና ኣውያት ንገብሮ ዝነበርና ተደምሲሳ ኣበይ ኣሎ? ኣይተደምሰሰን። ኣነ ሕጂ ኩሉ ሻብ ኣብቲ ፕሮግራማት ተጠንቂቕካ ክትዛረብ ኣለካ ማለት እዩ። ሕጂ ንስኻ ምስ ወይ ህወሓት ፀገማት ዘለዎ ሰብ ኩሉ ህዝቢ ትግራይ ክልክም የብሉ። ህዝቢ ትግራይ ንርእሱ ግዳይ እዩ። ኩሉ ሕጂ እዚ ሚልዮን ሞይቶም ዝበሃል ዘሎ ብብዝሒ ከዓ ካብ ትግራይ እዩ። ቆልዑ፣ ኣዴታት፣ ኩላ ማለት ሰንኪላ ዘላ ኩላ እዚኣ ህዝቢ ትግራይ እኮ እዩ። እዚኦም ማኒፌስቶ ናይ TPLF ወይ ከዓ ናይ ህወሓት ዝሓንፀፁ ኣይኮኑን። ሰለስተ ኣርባዕተ ሰባት ዝፀሓፍዎ እኮ እዮም። ንዑ ዝኽተሉ ከዓ ውሑዳት እዮም። ወላ 15% ኣይኮኑን ካብ ህዝቢ ትግራይ። ኣብ ኩሉ ድንገት ኣትዮማ፣ እዚ ኩሉ ቅትለት፣ እዚ ኩሉ እንተሽሙ ንሶም ይኹኑ ወላ እዚ ናይ መንግስቲ ኣብ ኣዲስ ኣበባ ዘሎ ሕጂ ናይ ፌደራል መንግስቲ ዝበሃል ዘሎ ኣባላት ሰልፊ ናይ ብልፅግና ንሶም ከዓ ኢድ ኣለዎም። ሕጂ ከይሕተቱ ሲ ኩሉ እዚ ማለት ከምዚ ኣብ ሩዋንዳ ናይ ኣቕሪበዮ ነይረ ከም መደብ ገለ ተሰኪፎም ከዓ ከመይ ጌርካ እዚ ምስ ሩዋንዳ ሚልዮን እያ እኳ ካብኡ ንላዕሊ የለን። ሚልዮን ሞይቶም ኣብዚ ከዓ ሚልዮን ሞይቶም። እቲኦም ማለት ቀንዲ እቲ ናይ ሕድሕድ ኩናት ዝመርሑ ዝነበሩ ካብቲ ፕረዚደንት ኣልዒልካ ክሳብ ታሕቲ ዘሎ ኣብ ቤት ፅሕፈታት መንግስቲ ዘለዉ ኩሎም ንሶም እዮም። ክልተ ቀቢላ እንታይ ኢሎም ሰላም ክንረክብ ሲ እቲ መርሕነት ክንመቕሎ ኣሎና። ካብ ቱትሲ ሁቱ ሸር ይግበሩ። ኣብቲ ፓርላማ ኣለዉ፣ ኣብቲ መንግስቲ ኣለዉ፣ ኣብ ሚኒስተራት ኣለዉ፣ ኣብ ኩሉ ኣትዮም ተማቒሎም። ኢትዮጵያ ከዓ ከምኡ ክትከፍል ኣብቲ ፓርላማ ክኣትዉ እዮም። ፀኒሕና ከዓ ዳሕራይ ክትሰምዕ ኢኻ፣ እዚኦም ኣብ ህወሓት ዝነበሩ ሚኒስተራት ክኾኑ እዮም፣ ፓርላማ ክኣትዉ እዮም፣ ኣብ ምርጫ ከዓ ክሳተፉ እዮም። Who knows? ኣሜሪካ ዘቕቲ ገይራ ገንዘብ ኣፍሲሳ ይምለሱ ኣብቲ ስርዓት። ያኔ ንሕና ሲ እዚ ኩሉ ረሲዕኻ ንዓ ሕጂ ንሕና ቋንቋ ዓረብ ክንዛረብ ኢና፣ ቀደም ሲ ሸለል ነናገለ ክትብል ከለኻ ንሕና ሕጂ ኣብ ካልእ ዓለም ኢና ዘለና። ስለዚ ውድድር ኣብ ፖለቲክ ኣይኮነን እዚ ዝግበር ዘሎ፣ ናይ ረብሓ እዩ። ኣመንቲ ምስልምና፣ ተዛረብቲ ቋንቋ ዓረብ ንዑ ሕጂ ባይታ ተፈጢሩሎ። እዚኣ ሕጂ ኸዓ ጌጋ ብጌጋ ትእርሙ ኣለኻ ማለት እዩ። እቲኦም ካልኦት ኣነ ሕጂ እንታይ በልኩ ነይረ? ቋንቋ ሳሆ ሕተት፣ ንዓቢ ቋንቋ ትግር ኣይብለዋን እዮም እዚኣ። ስለ ዘይኣምኑሉ። ሕጂ እቲ ዓረብ ማለት እቲ ጎረባብትኻ ከማን ቁሩብ ማለት እዋ ፅቡቕ ሕጂ ለውጢ ይመፅእ ኣሎ ገለ ክበሃል በዚኣ ንጀምር። በዚኣ ከዓ ጌጋ እዩ። እዚ መሰል ብቅዋም ወይ ከዓ ብእንተሽሙ ብሕጊ ዝወሃብ ኣይኮነን። እዚ መሰል ታሪክ እዩ። ካብቲኣ 1400 ዓመት እቲኦም ሰሓባ ናይ ፈለወለስ ናይ መሓመድ ዓለይሂ ሰላቱ ወሰላም ክመፁ ከለዉ እንታይ ንዛረብ ነርና? ትግረ፣ ትግርኛ። ክርስትና ክመፅእ ከሎ ቅድሚ እስላም ከዓ ኩላ ሰብ እዚኣ ቋንቋታት ዋላ እቲ መፅሓፍ ቅዱስ ብምንታይ ንበሮ? ብግእዝ። ሓድሽ ነገር ዝመፅእ የለን። ኩሉ ማለት ስቕ ኢልካ ከምዚ ሕጂ ንስና እዚ ጀነሬሽን ናትና ንሱ ሰኒዕዎ፣ እዚ ሕብረት ዘሎ፣ እዚ ፍቅሪ ዘሎ፣ ህግደፍ ኣምፂኣቶ ወይ ህዝባዊ ግንባር ኣምፂዎ ወይ ህዝባዊ ሓይልታት ኣምፂኣቶ ወይ ጀብሃ ዝበሃል ዘሎ፣ እዚ ኩሉ ስቕ ኢልካ ማለት መጥፍኢ ግዜ እኳ እዩ። እዚ ክትድምስሶ ኣይትኽእልን ኢኻ። እቲ ህዝቢ ከዓ ዓሻ ኣይኮነን። ንሕና ሕጂ ኣብ ሰውራ ዝነበርና ዕድመና ሽዑ 17፣ 18 ዓመት ከላ ኣብ ኩሉ ኣነ ሕጂ ኣብ ሰለስተ ዞባታት ኣብ ሰራየ ነይረ፣ ኮለጉዛይ ነይረ፣ ሓማሴን ጫፋት ከዓ ኣብኡ ንኸይድ ንገይሽ ነርና። ንዓና ሕጂ ንስኻ ማለት እስላማይ ስለ ዝኾንካ ዝፈልየካ ሰብ የለን። ደቅና ይብሉና ኩሎም። መን ኢኻ? እስላማይ ዲኻ ክርስትያን ዝሓተተና ሰብ የለን። እቲ ህዝቢ ማለት ከምዚ እዩ። ንዑ ዝግድሶ ኤርትራዊ ንመሰል ነዚኣ ሃገር ክስዋእ መፂኡ ኣሎ ክብል ኩላ ማለት ዋላ ኣብቲ ግዜ ሕማቕ ግዜ ከሎ እታ ትኸውን። ሕጂ እዚ ፖለቲክ እኳ እዩ ሰብ ክፈልጥ ዝጀመረ። ሰልፍታት መስሪትካ ናይ ቀቢላታት እንትሽሙ ጌርካ፣ እዚ ከዓ ኣብ ዓዲ ሕጂ ዕድል የለን። ኣብ ዲያስፖራ ኣብኡ ስለ ዘይፍቀድ ኣብዚ መፂኻ ሕጂ ኩሉ ባይቶታት ዋላ ባይቶ እዚ ኩሉ ናይ ዝግበር ዘሎ ሰልፍታት ብሽም ዴሞክራሲ ትህቦ ትኽእል ኢኻ፣ ናይ ለውጢ ትብሎ ትኽእል ኢኻ፣ ናይ ኩሉ ሽማት ግና ብታሕቲ ክትሪኦ ከለኻ ብሄራት። ናይ ኣውራጃታት እኳ እዩ፣ ናይ ቀቢላታት እኳ እዩ። ስምዒታት ኩሉ ወዲ ዓደይ ወዲ ዓድኻ እናበልካ ማለት ትሰርሕ ዘሎ። ሕጂ ንሕና ተስፋ ዝነበረ እቲኦም ምሁራት ኢና ዝብሉ ዘለዉ ክትእርማ ኣይትኽእልን ኢኻ፣ ግና ከም ሓሳብ ክተቕርብ ኣነ ዝብላ ዘለኹ እዚ ወቕታዊ ስትራቴጂ ኣይኮነን። ትሕቲ መጋራጃ ዝሰርሕዎ ኣለዉ። ኣብ ሃገር ኣይተዓወቱን፣ ሕጂ ኣሰጋጊሮሞ ኣለዉ ኣብ ዲያስፖራ። ነዚኦም መንእሰይ ንደቅና ኣብዚ ዝተወለዱ ንዕኦም ማለት ሕጂ ከመይ ጌርካ እዚ ሕማም እዚ ከምዚኣ ናይ ግንፋእ ዶ ናይ ኮሮና ዶ ከምኡ ኮይኑ ተሰሚዑኒ ኣሎ። ንሕጂ እቲኣ ሓንቲ ዝብላ ዝኽእል ፈልየ ኣይርእዮምን እየ ድሕሪ ሕጂ። እቲኦም ተቃወምቲ ኢና ዝብሉ ንረብሖም እዮም ዝሰርሑ ዘለዉ። እዚኦም ከዓ ደገፍቲ መንግስቲ ኢና ዝብሉ ዘለዉ ንረብሖኦም ጥራይ ቦትኦም ንክሕልዉ ደኣ እምበር ካሊእ ለውጢ የለን። ሕጂ ቋንቋ ዓረብ ተዛሪብካ ማለት እቲ ኩሉ 30 ዓመት ትገብሮ ዝነበርካ ክርስዕ ኣይኮነን። ዋላ እቲኦም ሕጂ ኣብ ኢትዮጵያ ዝብልዎ ዝነበሩ፣ ሕጂ ኣነ ኣብ ዝሓለፈ እኳ 2 ዓመት 3 ዓመት ዝብልዎ ዝነበሩ ህዝቢ ኤርትራ ክለዓል ኣለዎ፣ እዚኣ መንግስቲ ክትጠፍእ ኣለዎ ዝብሉ ዝነበሩ ሕጂ መፂኡ ክቡር ፕረሲደንት ኢሎም ዝዛረቡ ዘለዉ ኩላ ማለት ሕጂ ኣነ ንዕኦም ኣሚነ ንዕኦም ክክተል ምስኦም ክሰርሕ ዘይሕሰብ። ስለዚ ይቕረታ ግበሩለይ፣ ሎሚ ኣንዊሐ ክኸውን ይኽእል እየ። ኣብዚ ተዛዚሙ ኣሎ። ቋንቋ ዓረብ ክዛረብ ዝደሊ፣ ቋንቋ ትግረ ክዛረብ ኩሉ፣ ንሕና ሕጂ ከዓ መርሓባ ኢልና ኣብዚ ሆርን ኦፍ ኣፍሪካ ባይታ ክፉት እዩ ንኩሉ። ናትካ ፕሮግራም ክትገብር ብቋንቋ ኣደ ጥራይ ማለት ምስቲ ናይ ሓድነት ክዋቃዕ፣ ምስቲ ናይ ስምዒት ናይ ሃይማኖት ስምዒት ናይ ኣውራጃ ገለመለ ኣብዚ ኣይፍቀድን እዩ። ግና ንህዝብኻን ንሃገርካን ዋላ ኣባል ኣይትኹን ናይ መንግስቲ፣ ዋላ ኣባል ኣይትኹን ናይ ህግደፍ፣ መፂኻ ኣብዚ ክትሰርሕ መርሓባ ኢልና። ማዕከናት ዜና ከዓ እቲ ኣብዚ ተመስሪቱ ዘሎ ናይ ቋንቋ ኣደ ውሑድ ኣይኮነን። ግና ማለት እቲ ድኽመት ሕጂ ናባና ኣይኮነን። ንምንታይ ገለ ይፅሕፉና እታ ኣበይ ኣሎ እቲ ናይ ሳሆ ጠጠው ኢሉ፣ ኣነ ሕጂ ኣነ ሳሆ ኣይኽእልን እየ። እቲኣ ዝኽእላ ትግረ ኣላ፣ ዓረብ ኣላ፣ ብትግርኛ ኣላ፣ ብጀርመን ኣላ፣ ብኩሉ ኣብኡ ዝዋሳእ እዩ። ግና እቲ ባዕሉ ቋንቋ ኣኽቢሩ፣ ቋንቋ ኣዲኡ ኣኽቢሩ፣ ባህሊ ናቱ ኣኽቢሩ መፂኡ ክሰርሕ ዋላ ምሳና ይኹን ናቱ ናይ በይኑ ክገብር ኣነ የተባብዖ እየ። ግና እቲኦም ሓይሎም ከማይ ክደኽሙ ኣለዎም ገለ ትብል እንተኾንካ ኣብዚ ሕልሚ እዚ ኣብኡ ክትመውት ኢኻ ማለት ኣብኡ ለውጢ የለን። ኣነ ሕጂ ነዚኦም ክወቕሶም ከፀልሞም ወይ ከዓ ሕማቕ እዮም ክብሎም ኣነ ማዕረ እዮም ዝብል። ኣሕመድ ሸሪፍ ዝበሎ እቲኦም ካልኦት ዝብልዎ ዘለዉ በዓል ዩሱፍ ፖሊሲ ይኹን ዋላ እቲኦም ካልኦት ደገፍቲ ብድሕሪት ዘይረኣዩ ድሕሪ መጋረጃ ኮይኖም ዝሰርሑ ዘለዉ እዚኦም ንረብሖም እዮም ዝሰርሑ። ሓንቲ ኣብ መደምደምታ ክብላ ብዙሕ ዕቃቤታት ኣሎኒ፣ ብዙሕ ርእይቶታት ከዓ ተንብብዎ ኣለኹም፣ ትርእይዎ ኣለኹም። ጌጋታት ዘሎ ንሕና ሸለል ኢልናዮ ዝነበርና ነገራት ሕጂ ሱቕ ኣይክንብልን ኢና። ኣብ ኤርትራ ይኹን ኣብ ደገ ዘሎ ጌጋታት ዘሎ እዚ ሃገራዊ ኤርትራዊ እንተኾንካ ማለት እዚ መሰልካ እኳ እዩ፣ ግቡእካ እኳ እዩ። ህያብ ካብ ሰብ ክትፅበ ኣይኮንካ። ግና ሓንቲ ክንፈልጣ ዘሎ ክንፈሊ ኣሎ። መንግስቲ ህዝብን ሃገርን። መንግስቲ ከዓ መፃኢ ይኸይድ፣ ሰልፊ ከዓ ሎሚ ኣሎ ፅባሕ የለን። ሃገር ግና ቀዋሚት እያ። ህዝቢ ክትብል ከለካ ህዝቢ ከዓ ኣይጠፍእን እዩ። ወለዶ፣ ሳልሳይ ወለዶ፣ ራብዓይ፣ ኩሉ ጀነሬሽንስ ክመፅእ እዩ ህዝቢ ቦትኡ። ግን ንስኻ ማለት ፀገም፣ ንእሽቶ ፀገም እንተል በልማማ እዚ ፈራሕ ህዝቢ እዩ፣ ረብሓ የብሉን እዚ ህዝቢ ክትብል ከለካ መን ኢኻ ንስኻ? መን ዝሃበካ ስልጣን ማለት ንስኻ እዚ ኩሉ ህዝቢ 100,000 ስውኣት ዝኸፈለ ኣብ ስደት ምእንቲ እዚኣ ሃገር ሓራ ትወፅእ ለይትን መዓልትን ከይደቀሰ ማለት ደቁን ብገንዘቡን ብገለመለን እዚኣ ሰውራ ማለት ዝድግፍ ዝነበረ መፂኻ ንስኻ ሕጂ ኣብቲ ሰሚናር ናትካ 200 ሰብ ዘይሳትፎ ኣብኡ ዘይመፅእ ማለት እዚ ሃገራዊ ኣይኮነን። ከምዚ ሕጂ ዝበሎ ኣብ ኣውስትራልያ 50 ሰብ መፂኦምና፣ 6,000 እንከለዉ እዚ 50 መፂኦም። ንምንታይ መፁኻ? ንስኻ ቀዳማይ ነገር እቲ መደባትካ መርምሮ። ዘተባብዕ ድዩ? ሓድነት ዘምርሕ ድዩ? ንሃገር ንህዝቢ ኤርትራ ግደፋ እቲኣ መንግስቲ ንህዝቢ ኤርትራ ዝድግፍ ድዩ? መሰል ናይ ህዝቢ ኤርትራ ማለት ዝጣበቕ ድዩ? እና ንስኻ ኣዕሩኽትኻ ኣኪብካ ዋላ እቲኦም ምሳኻ ብሓሳብ ዝረዳድኡ ገንዘብ ወርሓዊ ክትወስድ ካብቲኦም ምስኦም ትሰርሕ ዘለኻ ገለ መለ ስቕ ኢልካ ክትሕሱ እንተኾይንካ ሰብ መፀካ የለን። ወላ ኣዕሩኽትኻ ይኹኑ ሰላም ይብሉኻ፣ ሻሂ ይሰትዩ ምሳኻ፣ ይዕልሉ ምሳኻ። ግና ማለት ኣብዚኣ ወሳኒ ግዜ ማለት ንስኻ ንዓ ኣብዚኣ ሕጂ ነዚኣ መንግስቲ ወላ ሻዕብያ ክትቃወም ኢኻ ገለ መለ። ንምንታይ ሰላም ደልዩ ንሱ? እቲ ህዝቢ ኩሉ ብሰላም ክነብር ዝደሊ ብዙሕ ኣሎ። ወላ እዚኦም ሕጂ ኣብ መንግስቲ ኢና ወላ ደገፍቲ መንግስቲ ኢና ዝብሉ ኣብ ፅልኢ ከእትዎ ነቲኦም ውሑዳት ምስኦም ዘለዉ ከዓ በልዎም ነቲኦም ማለት ምሳና ዘየለዉ ክብሉ እንተኮይኖም ማለት ንሕና እዚኣ ኣብ ሓድነት ኣይተብፅሓናን እዩ። ሓድነት ከዓ ፖለቲክስ በቃ ጆክስ ኣይኮነን። ሎሚ ኣነ ዓረብ ክዛረብ እየ፣ ፅባሕ ማለት ኣነ ሕጂ ዝፈርሓ ዘለኹ በቲ ሕጂ ውድድር ኣብ መንጎኦም ዘሎ ትግርኛ ከይርስዕዎ፣ ኣብ መንጎ ከይትጠፍእ። ያ ከዓ ሕጂ ቀደም እቲኣ ወረቐት እዚኣ ናሽናል ኤረ ትበሃል ዘላ ኢንተረስት ኩላ ጥራይ ብዓረብ፣ እቲ ኣዋጅ ከዓ ብዓረብ ተፃሒፉ ኣሎ። ኣነ ሕጂ ንሳ እኳ ሕጂ ዘዛርባኒ ዘላ የድዑ መነሲቁ ልጅነት ዳላስ፣ ኣብ ዳላስ ዝካየድ ዘሎ ሃገራዊት ሽማግሌ ማለት መፀዋዕታ ብቋንቋ ዓረብ። እቲ ኣብ ዋሽንግቶን ደሓን ብእንግሊዝ ዘሎ ብትግርኛ ኣሎ። እዚኦም ሕጂ እቲ ኣዋጅ ንዓረብ እዮም፣ ዓረብ ዝዛረብ እዮም። እዚ ሕጂ ንዓይ ፖለቲክ እዩ። ኣነ ሕጂ ንዕኦም ክሓቶም ንምንታይ ብትግርኛ እቲ ዕድመ ከምቲ ሕጂ ኣብ ኩሉ ንሕና ንርእዮ ዘለና ዕድመ ዝወፅእ ዘሎ ናይ ፌስቲቫል ይኹን ናይ ሴሚናራት ይኹን ብክልተ ቋንቋ እዩ። ዓረብ፣ ትግርኛ፣ ኣብ ኣሜሪካ ገለ እንተኮይኑ እንግሊዝ ይውስኹላ። ሕጂ እዚ ሞዴል ወፂኡ ዘሎ ጥራይ ዓረብ። እሶም ዘይኮነስ ዋላ እቲኦም ሕጂ ተቃወምቲ ከዓ ዓረብ፣ ኣመንቲ ምስልምና ኣበይ ኣለኹም? ኣብ ኪርኩም ኢኹም፣ ዘይትቐርቡ ኢኹም። እቲ ምቕራብ ክብል ከሎ ኣብ ሃገር ኣይብሉን ኣላ፣ ምስኦም ክትቐርብ ኣብኦም ኣብቲ ንስ ኣነ ዝሰርሖ ዘለኹ ኣነ ተቃዋማይ እንተኮይኑ ምሳይ ኩን፣ ደጋፊ መንግስቲ ስለ ዝኾንኩ ምሳይ ኩን። ኣብ ፅልኢ ናይ ሓባር ምንታ ንስኻ ርእይቶኻ ከተቕርብ መሰልካ እዩ። ንዓ ምጻእ፣ ተዛረብ፣ ሕቶታትካ ኣቕርብ ከም ድላይካ ማለት ካብቲ ናይ ሃገራውነት ወይ ከዓ ህዝቢ ዘይቅበሉ ነገራት ካብኡ ርሒቕካ ሕቶታት ተቕርብ። ንቡር እኳ እዩ። ኣብ ኩሉ ሴሚናራት ከዓ ሕጂ እዚኦም ዘይሰምዑ ዘይሳተፉ ደኣ እምበር ኣብኡ ኣሎ። ገዛውቲ ንምንታይ ዘይኮነ? ገንዘብ ዝኸፍልናዮ ኣበይ ከይዱ? መዓዝ ኢና እዚ ኩሉ ፀገማት ዘሎ ክፍታሕ እዩ? ማይክ መዓዝ ክመፅእ እዩ? ኢሎም ይሓቱ እዮም። ገዛውቲ ሰሪሕና ክሳብ ሕጂ ናይ ባሎታት ኣይመፀን ኣሎ፣ ፀዓት የብልናን ገለመለ ዝብሉ ኣብቲ ሴሚናር ይቐርቡ እኳ እዮም። እቲኦም ካብ ዓዲ ዝመፁ ከዓ ይምልሱ፣ ፀገማት ናቶም ይገልፁ። ኣብዚ ግዜ ዘይሕሰብ እዩ። ፀላኢ ለይትን መዓልትን ማለት ድቃስ ከሊኡና ኣሎ ገለ ኢሎም ይዛረቡ ነይሮም። እና ሕጂ ሓደ ኣነ ኩሉ ሻብ ሓቲተ ኣይፈልጥን። ሴሚናራት ትሳተፍ ነይረ፣ ፌስቲቫላት ትሳተፍ ነይረ፣ ርኢ ከዓ ነይረ፣ ዓይኒ ኣሎኒ። እንታይ እቲ ፃዕርታት ዘካየድናዮ እቲኦም ዘይመፁ ወይ ከዓ ኣብቲ ሴሚናራት ዘይተሳተፉ ንዕኦም ከመይ ጌርካ ተምፅኦም ዝብል ሕቶ ኣይቀረበን። It's very simple። 90 ካብ 100፣ 100 ካብ 100 ኩሎም ተዛረብቲ ትግርኛ ክመፁ ከለዉ ዝሓተተ ሰብ የለን። ሕጂ ተበራቢርና ማለት እዩ። ኣብ ዓዲ ግና እዚኣ እኳ ሕጂ ኣነ ሰብ ብዙሕ ንዓይ ክሪቲክ ዝገብሩ ዘለዉ ከምዚ ሕጂ ንመንግስቲ ጣበቕ ኣለኹ፣ ንግደፍ ምግስ ኣለኹ ገለ ዝብል ዘሎ ኣብ ዓዲ ከምኡ ዝበሃል የለን። መንግስቲ ከዓ ነቲ ህዝቢ ክትክልክሎ ኣይትኽእልን እዩ። ክንድዚ ሓይሊ የብላ። ደቅኻ ኣብ ገዛኻ ማለት ትግረ ወይ ዓረብ ኣይተንብብ ዝብለካ የለን። ዋላ እዚ ሕጂ ኣብቲ ፕሮግራማት ዘሎ ቋንቋ ኣደ ዝበሃል ዘሎ ዝግደፎ። ኣብ ጎደና ኣብቲ ናይ ጎደና ሓርነት ዝበሃል ኣብ ባር እምቤሮ ገለመለ ምስ በዓል ስዉእ ሳልሕያ ገለመለ ንሕና ብትግረ እኳ ኢና ነዕልል። ኖ፣ ኖ፣ ግደፍ እታ ትግርኛ ተዛረብ ዝብለካ ሰብ የለን። መደባት ኣነ ልዕሊ 10 ዓመት ኣብ ቲቪ ኤረ ዘካየድ ዝነበርኩ ብቋንቋ ዓረብ ነይሩ። ስሕት ኢሎም ከዓ ብቋንቋ ትግረ ቃለ መሕተት ይገብሩኒ ነይሮም። ኣብ ፌስቲቫላት ኩሉ ኣብ ኣውሮፓ ንገብሮ ዝነበርና ናይ ኩሉ ኣብ ኮለል ዝብለሉ ዝነበርኩ ኣነ ሕጂ ኩሉ ካብቲ ሪፖርት ዘቕርቦ ዝነበርኩ ኣብቲ ናይ ዝዓበየ ማለት ሰላማዊ ሰልፊ ኣብ ፈረንሳ ዝገበርናዮ ሪፖርት ናትና ኩሉ ቋንቋታት ነቕርቦ ነርና። ሓሙሽተ ላይን ነይሩና፣ ትግረ፣ ዓፈር፣ ኩሎም ማለት እቲኦም ኩሎም ብቋንቋ ኣደ ዝዛረብ ኣብኡ ሰሪዕና ነዛርቦም ነርና። ኣብ ኩሉ ከምኡ። ንምንታይ እቲ ሰሚናራትና ኣብ ኣውሮፓ፣ ኣሜሪካ፣ ኣብ ኩሉ እዚ፣ ኣብቲ ሕጂ ከዓ ማእኸላይ ምብራቕ ከይተረፈ ገለ ማለት ንምንታይ? መን እዩ ኢልዎም ሕጂ ኣይትዛረቡ ብዓረብ፣ ብትግሬ፣ ብሳሆ፣ ሕቶታት ኣይትቕርቡ ብዚ ቋንቋታት ኣሎ ድዩ መምርሒ ከምኡ ዝብል? እዚኣ ሕጂ ከም ሕቶ ቅርባ ኣለኹ፣ ከም ነቐፈታ ዘይኮነስ፣ እዚ ምትዕሽሻው ክተርፍ ኣለዎ። 32 ዓመት ኢግኖር ዝገበርካ ሕጂ ከዓ እንታይ ተቐይሩ ክብለካ እየ። ንዓስኪ ተሳተፍ ብዓረብ፣ ፀገም የለን። ወላ ሕጂ ኣነ ሕጂ ቃል ዓለም ቁሩብ ፀገማት ከይፈጥር ደኣ እምበር ገለ ኣለዉ ይድውሉለይ ንዓ። እስኪ ምሳኹም ክንሰርሕ፣ እዚ ንሕና ቁሩብ ድኽመት ኣሎና ኣብቲ ናይ ብሄራት ቋንቋታት ገለ መለ ብሓባር እንተተሓባብርና፣ ኣነ ከዓ ሓቲተ፣ እዚ ኩሉ 30 ዓመት እንታይ ትገብር ነርካ? ሕጂ ንስኻ ብዓረብ ክትሰርሕ ቀደም ከ? ዋ፣ ናይ ብሓቂ የሎናን ንሕናሲ። ዓረብ ዝዛረብ የብልናን፣ ክልተ ሰለስተ ሰብ። ሕጂ ማሕበረኮም ኩሉ ማለት 50 ዓመት ዝገበረ ሕጂ ሓደ ዓረብ ይዛረብን ወላ ትግራይ ይዛረብን ክብለካ ከሎ እንታይ ትብሎ? እስካ ሕጂ ማለት ክምርመር ዘለዎ። እዚኣ ከዓ እንተዘይተመርመረት ሕጂ ኣነ ብጥልያን ስኮሜሳ ይበሃል። እዚኣ ክንሰግራ ኣይንኽእል እዩ። ግደፍዎ እዚ ምትዕሽሻው ሕጂ። ሓደ ድሕሪ እዚ ኩሉ ማለት ኣብ ማሕበረ ኮማት ኣብ ኩሉ ዝመርሕ ዝነበረ ድሕሪ 30 40 ዓመት መፂኡ ክሓተካ ከሎ ሓግዘኒ ንዓ እስኪ፣ ቋንቋ ዓረብ ዝዛረብ ሰብ ድለየለይ ክብለካ ከሎ ክንዲ ምንታይ ኣለኹም እሞ ኣብቲ ማሕበራት ትሰርሑ ዘለኹም ክልተ ሰለስተ ሰብ ክብለካ ከሎ፣ it means ማለት ንስኻ ፈሊጥካ እኳ ኢግኖር ትገብሮ ኣለኻ ነቲ ካልእ። እቲ ሕብረተሰብካ እኳ እዩ ሕጂ። ካልእ ኣይኮነን። ዓረብ ወይ ደቂ ሱርያ ገለ መለ ዘይኮነስ ኤርትራውያን ነበርቲ ምሳኻ ኣብቲኣ ከተማ ዝነብሩ ዘለዉ ቆላሕታ ኣይገበርካሎም። ስለዚ እዚ ኩሉ ፌስቲቫላት ዝግበር ዘሎ ገለ መለ ሸፊንካ ሸፋፊንካ ዝሕለፍ ኣይኮነን። There is something behind። ገለ ኣሎ ብድሕሪት ዝእለም ዝነበረ። እዚ ከዓ ዕላማ ናይቲ ጌ 15 ጌ 13 ክኸውን ይኽእል እዩ። ኣነ ብዛዕባኡ ብዙሕ ክዛረብ ኣይኽእል እዩ። ግና ሕጂ ንሕና ኣብ ናይ ዓቕሊ ስራሕ ትፋሕ ኢሉ ዘሎ ዝያዳ ፋሕ ከይተብሎ ምስቲ ኩሉ ፀገማት ዘሎ ኣብ ዓዲ ዘሎ ተመርኪስካ ክትሰርሕ። ትለብዋ ናተይ ንሳ እዩ። ፌስቲቫላት ትኸዱ ኣለኹም ኣብ ኣስመራ፣ ኣብ ሳዋ፣ ኣብ ኩሉ ንዓ ርኣዮ። ክንደይ ዳሳት ኣለዉ፣ ክንደይ እቶም ብሄራት ኣብኡ ዝሳተፉ። እቲ ኣወርድ እቲ ማለት ክወሃብ ከሎ ኩላ እቲኣ ብሄራት ማለት ናታ ደርፊ፣ ናታ ቋንቋ፣ ናታ ኩሉ ክዳውንታ፣ ምግቢ ናታ ኩላ ተቕርብ ዘላ፣ ኣብ ባፅዕ ከዓ ኣብ ፈንቅል ልክዕ ከምኡ ዘይትገብሩ። መን ከልኪሉካ ከምኡ ክትገብር? ኣነ ሕጂ ናይ ኢትዮጵያ ወይ ከዓ ናይ ሰንጋፎረ፣ ናይ ገለመለ ኣብ ኤርትርያ ዘሎ ኩሉ ሃገፋት ዘሎ፣ ምስቲ ኩሉ ፀገማት ዘሎ ኣብኡ ሕጂ እዚ እቲ ኣቬላብል እቲ ዘሎ ቅድምኻ ትርእዮ ዘለኻ ንዑ ኢሚቴት እንተትገብሮ፣ ተቕሊድ ይበሃል ብዓረብ። ከምኡ ጥራይ ሓደ ብሓደ ፌስቲቫል ናትካ ክንዲ ማለት እዚ ኩሉ ምትዕሽሻው ዝግበር ዘሎ መፂኻ ነቲኦም ብሄራት ምሳኻ ኣብቲ ከተማኻ ምሳኻ ዘለዎ ኣብቲ ዓዲ ንስኻ ትነብሮ ዘለኻ መፂኻ ተጠርኒፍኩም ምፁ፣ ቦታኹም ሓዙ፣ ባህልኹም ክተርእዩ ክትብል ከለኻ ሰብ ኩሎም መፀት። ማለት ደርፊ ብትግረ፣ ብብሌን፣ ብትግርኛ፣ ማለት እዚኣ ሕጂ ንስኻ ሰብ ክትተዓሻሹ ሕጂ ኸላስ ሕብረት በዚ ቋንቋታት ስለ ዝደረፉ ማለት ንሕና ፅቡቕ ኣሎና ኣብ ዲያስፖራ ብሓባር እዚ ኩሉ ህዝቢ ከዓ ኣሎ ክትብል ኣይትኽእልን። Let us talk clear። ቋንቋ ዓረብ እንተዘይሃሰኻያ ንስኻ ሕጂ ክትሕይላ ኣይትኽእልን። በዚ ኣገባብ ዝቐርብ ዘሎ ውድድር ማለት ኣነ ሕጂ ናይ ዝብሎ ዘሎ ኣብ ውድድር ክተእትዋ እንተኾንኩም ሕጂ ክትሃስይዋ ደኣ እምበር ሕጂ ክትዕውቱ ኣይኮንኩም። ናብ ኩሉ ቋንቋታት ትኣቱ ከለኻ ማለት ኣብቲ ሓንጎልካ we are nine ብሄራት ኢና፣ ethnics. We have nine languages። ትሽዓተ ቋንቋታት ኣለና። ከምኡ ኢልካ ሕጂ ሓደ ኣብ መሪሕነት ክኸውን ከሎ ወይ ከዓ ቅድሚ ሰብ ክስራዕ ከሎ ወይ ከዓ ኣነ ደጋፊ ናይ ሃገር እየ፣ ናይ መንግስቲ እየ ዝብል ዘሎ በዚ ሓሳብ ክሓስብ እንተኮይኑ ክዕወት እዩ። መፂኻ ኣብቲ ሸጋሹግ ኮንካ ኣብቲ ባራት ከድካ ሽቦ ጥራይ ማለት ደቂ ከባቢኻ ክትእክብ ዳሕራይ ከዓ ከም ሃገራዊ ኮንካ ክትቅርቦም ወይ እዚኦም ንሕና ካላስ ንሕና ኢና ሃገር ክትብል እንተኾንካ እዚኣሲ 100 ዓመት ዝመፅእ ዘላ ኣይክትዕወት። በዚኣ ሎሚ ወዲአ ኣለኹ። ይቕሬታ ግበርለይ። ነዊሑ ከዓ ከይበሃል ክሳብ ዝመፅእ ዘሎ መደባትና ክቕፅል እዩ። ዝተፈላለየ ቋንቋታት ከዓ ንዕኡ ክንሕይል ከዓ መፀዋዕታ ጌርና መርሓባ። ሕጂ ከዓ ኣነ ሓድሽ ለውጢ እንታይ ኮይኑ ተቐይሩ ተቃዋማይ ኮይኑ ገለ መራ ኣግሂደ ተዛሪበ። ኣነ ተቃዋማይ ክኸውን ኣይኽእልን። ግና ካሊእ ርእይቶ ካብቲ ጌጋታት ናተይ ሕጂ ክእርም እንተኮይነ እቲ ማለት ቀደም ስቕ ኢልካ ሸለል ትብሎ ዝነበርካ እንታይ ይብል ኣለኹ ትሰምዖ ኣነ ሕጂ ኣምፅኦም ኣለኹ። ወይ ንሱ ሕጂ ክእርመኒ ወይ ኣነ ክእርሞ። ከምዚ ሕጂ ፖሊሲ እንታይ ኢሉ፣ ኣሕመድ ሸሪፍ እንታይ ኢሉ፣ ካልኦት ኣለዉ ከዓ ብዛዕባ ሕጊ መደባት ዘቕርቡ ዘለዉ። ንሕና ክሳብ ሕጂ ብሕጊ ናይ ኢትዮጵያ ኢና ንኸይድ ዘለና ናይ ሃይለ ስላሴ ዝብሉ ሰምዖም ኣለኹ። ግዜኡ ምስ መፅእ ከዓ ክነቕርቦም ኢና። ንምንታይ ከምኡ ኢሉ፣ እንታይ ተመርኪሱ፣ እንታይ ኣፍልጦ ኣለዎ ብዛዕባ እቲ ባክግራውንድ ናይ ሰውራ ናይ ህዝቢ ኤርትራ ገለ ኢልካ ንስኻ ከዓ ነቲ ሰብ ከተፅልም ወይ ክትኹንን ዘይኮነስ በቲ ሓሳብ ንሱ ዘቕረቦ ብሓሳብ ጌርካ ክትምክቶ። እዚኣ በዚኣ ስላባ ኣነ ሕጂ ኩሎም ዋላ እዚኦም ተቃወምቲ ኢና ዝብሉ ዘለዉ መርሓባ ኣብዚኣ ሆርና መፂኦም ሓሳቦም ንኸቕርቡ ሓሳብ ብሓሳብ ግን ንስኻ ከምፀካ ከሎ ከምዚኣ ሱዳን ንገብረ ዘሎ ተቃዋማይ ክነምፅእ ከለና እዚኦም ተቃወምቲ ካልእ ከዓ መንግስቲ ዝውክል ነምፅእ ኣለና። ዳሕራይ ብሓባር ኣብ ሓንቲ መደብ ዓዲምካ ዋላ ከም ዘተ ኩሉ ትርኢቶ ትሰምዕ። ንስኻ ሕጂ ንዕኡ ፕሮፓጋንዳ ክትገብር ገለ ዘይኮነስ ኣነ ክሰምዖም ኣሎኒ ዝብል ማለት ሓሳብ። እዚ ከዓ ዘቕርቦ ዘለኹ ሕጂ ገለ ቁሩብ ማለት ሓዋዊስዎም እቲኦም ዓረብ ዘይክእሉ ዋኣታ እዚ ነዚኦም ሕጂ ዝመፁ ዘለዉ እዚኦም ጁጅ ማጁጅ የቕርቦም ዘሎ ተለዊጡ ድዩ ከይዱ ድዩ ገዲፉና ድዩ ገለ ዝብሉ ስቕሎ ንዓኻ እንተገዲፈካ ነቲ ሃገር ኣይገድፈን። እዚኣ ማለት ወዲአ ኣለኹ። ንሰማማዕ ኣሎና፣ ብከባቢና ክንነብር ኣሎና። እቲ የለን ኣብኪሩ ኣይሳተፍን ኣሎ ከመይ ጌርካ ፈሊጥካ? ናባኻ ስለ ዘይመፀ። ንስኻ ሕጂ ማለት 100 ካብ 100 ኣነ ሃገራዊ ኣይጋገን እየ ኢልካ ማለት ትኣምን እንተኾንካ እቲ ካልእ ግን ኣይኣምንን። ኣነ ከዓ ኣብኡ ኣይኸይድን እየ ሕጂ። ኣብዚኦም ኣይኸይድ ዋላ ኣብቲኦም ኣይኸይድ። ንምንታይ እቲ ኣነ እቲ ባክግራውንድ ዘሎ እቲ ድሕርቲ መጋረጃ ዝስራሕ ዘሎ ኮለ ዝፈልጦ ስለ ዝኾንኩ ንዓይ ክትተዓሻሽወኒ ኣይትኽእል። ግና ኣነ ርእይቶይ ክገልፅ መሰል ኣለኒ ክብል ከሎ እቲ ካልእ ከዓ መሰሉ ክግህሶ የብለይን። ስለዚ ኣነ ኩልኹም መርሓባ ኣብዚኣ ሆርን ኦፍ ኣፍሪካ እቲ ዝደሊ ክቕፅል እዩ ምሳና፣ ዘይደሊ ከዓ ክኸይድ ማለት ፀገም የለን። እቲ ከዓ ማለት ሓገዝ ንሆርን ኦፍ ኣፍሪካ ገንዘባዊ ውፈያ ዝገብሩ ጠጠው ኣብልዎ ስለ ዝተባህሉ ጠጠው ዘበሎ መርሓባ ኢልና ኣየድልየናን እዩ። ግና ንሕና እዚኣ ጠጠው ከብላ ሰብ ክሓስብ እንተኮይኑ ማለት እዚ ባዕሉ ነብሱ ክእርም ኣለዎ። ፕሮግራማትና እቲ ለውጢ ሓንቲ ለውጢ ዝበልኳ እቲ ካልእ ርእይቶ እቲኦም ሓደ ክልተ ዝስምዱ ዘለዉ ንሕና ሲ ኮንትራት የብልናን ማለት ምስ መንግስቲ ይኹን ወላ ምስ ገለ ንሕና ንህዝቢ ኤርትራ ክነገልግል ኢና። ካብ 1989 ተበጊሰ ክሳብ ሎሚ ዝሰርሖ ዘለኹ ኩሉ ማለት ምክልኻል ሃገር ህዝቢ ኤርትራ እዚ ከዓ መንግስቲ ላ ሎሚ ፅባሕ የላን፣ ህግደፍ ኣላ ፅባሕ የላን፣ ንዘለኣለም ዝነብር የለን። ዋላ ንሕና ከማን ንኸይድ ኢና ክንረክብ ኢና። እዚ ህዝቢ ኤርትራ ከገልግል እየ እንተኢልካ ንስኻ ክትመቕሎ የብልካ። ከምዚ ሕጂ ዝገብርዎ ዘሎ ተዛረብቲ ትግርኛ፣ ተዛረብቲ ዓረብ፣ ተዛረብቲ ትግረ እዚ ሶሉሽን ኣይኮነን፣ ውፅኢት የብሉን። እቲ ሕጂ ብርእይቶ ምሳኻ ኣነ ዘቕርቦ ዘለኹ ኣነ መንግስቲ እየ ወይ ከዓ ህግደፍ እየ ኣይበልኩም። ብዛዕባ ሃገር እኳ እየ ዝዛረብ። እቲ ኣነ ዘቕርቦ ዘለኹ እቲ ሓደ ፍልልይ ዘለዎ ይምፃእ፣ እቲ ናቱ ሓሳብ ከቕርብ እዚ ፀርፍታት ገዲፍና ከምዚ ሕጂ ዝበሃል ዘሎ ናይ ቆልዑ እዚ ዋላ ሕጂ ገለ መደባት ኣነ ኣይርድኣንን እዩ። ቋንቋ ትግርኛ ዝብሎ ዘሎ እታ ርእሲ ፈርኔሎ ዶ ገለ መሎ እዚ ሱቕ ኢልካ ናይ ፀይፊ እዩ። ቀደም ማለት እዚ ዓጋመ እዩ፣ እዚ ትግራዋይ እዩ፣ ገለ መለ እዚ ኩሉ ማለት ሕጂ ኣጥቂዑ ዝሰርሕ እዩ። ሓንሳብ ክብል ከለኹ የግድን ኣይኮነን ንስኻ ነቲ ሓሳባት ናቱ ተኸቲልካ ምስኡ ክትሰርሕ፣ ግና ክትሰምዖ ላስት ኦፍ ዘ ደይ ወይ ንሱ ከረድኣካ ወይ ንስኻ ክትረድኦ ወይ ኮምፕሮማይዝ ኣብ መንጎ ንራኸብ ንኽእል። ሕጂ ብዙሓት ኣለዉ ኣነ ሓሳባት ቀደም ማለት ከምዚ ዓይነት ጉድለታት ብናተይ ክዛረብ እንተኮይነ፣ ዋ፣ ኩሉ እቲ ካብኦም ዝመፅእ ሕማቕ እዩ ኢልካ ክትዛረብ ከለካ፣ ዋላ እዚ ሕጂ ታሪክ ናይ ጀብሃ ክንገልፅ ከለና በዲልና ኢና። ኩሉ ሕማቕ ክኸውን ኣይኽእልን። ንስኻ ሕጂ ንትሰምዕ ነቲኦም ምርሕነት ዘለዉ ቅያደ ልዓማ ይኹን ገለ ንዕኦም ምስኦም ፅልኢ ስለ ዘለካ ኩሉ ጀብሃ ዝነበረ ማለት ግፍዒ ገይሩ ወይ ሽፍታ እዩ ወላ ገለ ክትብል እንተኾንካ እዚ ጌጋ እዩ። ስለዚ ክንሰማዕ ኣለና። ከምቲ ንሕና ማለት በጋጣሚ ሕማቕ ማለት ዕድል ረኺብ ኣብቲ ግዜና ማለት ሕድሕድ ኩናታ ኩሉ ሕጂ ንደቅና ሲ ክንምሕሮም ኣለና። ኣብዚታት ኣይነእትዎም። ቋንቋታት ሕጂ ኣነ ንወደይ ቋንቋ ዓረብ ኣይግደስ፣ ቋንቋ ትግርኛ ኣይግደስ፣ ንዕኡ ኣብዚ ዓዲ ዘሎ ንሱ ምስቲ ኣብቲ ውድድር ኣብዚ ዓዲ ዘሎ ማለት ከመይ ጌርካ ናብራኻ ተኣሊ፣ ከመይ ጌርካ ትመሃር፣ ከመይ ጌርካ ትስልጥን፣ ከመይ ጌርካ ማለት ኣብ ዝለዓለ ማለት ፖዚሽን ክትበፅሕ፣ ወይ ከዓ ማለት ሕጂ ንሱ እዚ ቋንቋታት እናደለየ መለ ኣበይ ክኸይድ? እንታይ እሞ ሕጂ ትግርኛ ፈሊጥካ ዋላ ዓረብ ፈሊጥካ ኣብ ጀርመን ትነብር እንተኾን እንታይ ረብሓ ከምፅልካ? እዚ ንዓኻ ንስምዒትካ ነቲ ንዓኻ ክትሰትስፋይ ዝበሃል ነትኻ ሰላም ቅሳነት ክትረክብ ምስ ሃገረይ ምስ ሃገርካ ማለት እታ ታሪክካ ማለት ዓቂብካ ክትነብር እዚ ንዓኻ እዩ። ግና ሕጂ ካብ ገዛኻ ኣብ ሱፐርማርኬት ክትከድ ከለኻ ትጥቀመሉ ኣይትኽእልን ኢኻ እዚ ቋንቋ። ዘፉ ዝሓሶት። ስለዚ ቋንቋ ዓረብ ይኹን ቋንቋ ትግርኛ ይኹን ንሕና ንዓና ንደቅና ክነምህሮም ባህሎም ክመሃሩ ደኣ እምበር ሕጂ ኣብዚ ነብሮ ኣብ ኣሜሪካ ይኹን ኣብ ገለመለ ንዓይ ኣትተዓሻሽወኒ። ሕጂ ዓረብ ኣየድልየኒ፣ ትግርኛ ኣየድልየኒ፣ ሳዋ ኣየድልየኒ፣ ዓፈር እዚ ናተይ ባዕለይ ንክዕቅቦ ቮለንተሪ ንዓኻ ፈቲኻ ንኣን ሃገረይ ኢልካ ንስኻ ትሰርሓሉን ትፅዕረሉን ክትዕቅቦ ኢልካ ከዓ ለይትን መዓልትን ንዓኻ እዩ። ግን ኣብቲ ሕብረተሰብ ኣብቲ ዓዲ ትነብረሉ ዘለኻ እዚ ኣይትሽምን። ብኡ ከዓ ኩሉ ሕጂ ኣዕሩኽ ክትረክብ ኢልካ ኣይትሕሰብ። እዚኦም ምሳና እዮም፣ እዚኦም ኣንጻርና እዮም ክትብሎ ከለኻ ሓደ ጀርመን ወላ ሓደ ኣሜሪካዊ እንታይ ገድሾ ንሱ? እሞ ጽቡቕ፣ ምሳኻ ዝኾነ ምሳኻ ይኹን፣ ኣንጻርካ ዘሎ ኣንጻርካ ይኹን፣ ሽግር ናትካ ባዕልኻ ፍትሓዮ እዩ ዝብለካ። ኣብቲ ናትካ ኣትዩ ሕጂ ማለት ከማኽረካ ከምዚ ግበር ከምዚ ግበር ክብለካ ንሱ ጉዳይ ናት ካልእ ጸገማት ስለ ዘለዎ ኣብዚታት ኣየትሉ። ስለዚ ከምዚ ኩሉ ሻብ ዝብላ እዚ ብቋንቋ ትግርኛ ዘቕርቦ መደባት ቋርፅዮ ነይረ። ንምንታይ መገሻታት ይኹን ካልእ መደባት ከዓ ትዕርራይ ኣብዚ ናይ ሆርን ኦፍ ኣፍሪካ ምስቲ ጸገማት ከዓ ዝተጋነፈና መጥቃዕቲ ምስቲኦም፣ እቲ ንሕና ነቕርቦ መደባት፣ ደስ ዘይብሎም ብኩሉ ሸነኻት ማለት ተወፂዕና ኢና። ኣብ መንጎ ከዓ ተቐርቂልና ኢና። ደለይቲ ፍትሒ ንስኻ ጃሱስ ናይ ሻዕብያ እዮም። እቲኦም ከዓ ደገፍቲ ናይ መንግስቲ ኖ፣ ኖ፣ ንስኻ ምሳና ኣይኮንካን ግደፈና ኪድ፣ እዚ ተቕርቦ ዘለኻ ንዓናሲ ደስ ኣይብለናን ገለ ኢሎ ኣብ ክልተ፣ ካብ ክልተ ከምዚ ኣብ መቐርቀሮ ይበሃል ኣብቲ መንጎ ኮንካ፣ ተሸምቶ ግና ምስ ሃገርካ እምነት እንተሎካ ንስኻ ምስ ሃገርካ ምስ ህዝብኻ ነዚኣ ሃገር ነዚኣ ልእላውነት ሃገር ትከላኸል እንተኾንካ ዋላ ኩሎም ማለት ኣንጻርካ ይኹኑ እዚ ብዙሕ ማለት፣ ኣይትንክፈካን እዩ። በዚኣ ወደሓንኩም ክሳብ ዝመፅእ ዘሎ ሰሙን ወይ ከዓ ድሕሪ ሰሙን ክልተ ሰሙን፣ ኣብ መደምደምታ ከዓ ነቲኦም ኣመንቲ ምስልምና ረመዳን ሙባረክ፣ ኩሉ ሰና ወንቱ ጠይቢን፣ ወርሒ ጾም ስለ ዝኾነ፣ ብዓረብ ከዓ ኣቕሪብና ነና ረመዳን ሙባረክ ኢለ ነይረ። ሕጂ ከዓ ብትግርኛ ተግሞ ኣለኹ። እቲኦም ከዓ ዓረብ ዘይክእሉ ትግርኛ ዝሰምዑ ረመዳን፣ ርሑስ ረመዳን፣ ወርሒ ጾም ይግበረልና። ወሰላሙ ዓለይኩም። ሰላም። ክሳብ ዝመፅእ ዘሎ ክልተ ሰሙን ንራኸብ። ቻው።